ኣይ ቲንክ ወዲኣ እያ መስለና ሓፍትና ሓድነትና። ይስማዕ ኣለኹ ኣነ ሓድነትና ወዲእኪ። ኦኬ፣ ታንክ ዩ፣ ታንክ ዩ ሓድነትና። ኣብ መደብ ቲንክ ኣጋይሽና ምሳና ክትህሉ፣ ዮናታን እንተዘይተጋገ ሸኾርተቲኖ፣ ሸኾርተት። ኦኬ፣ ሸኾርተት ኢድካ እንተልዒልካ ክቡር ጋሻና ናይ ሎሚ፣ ሸኾርተት ራድዮ ኤረና ወኪሉ መደብ ናይ ሎሚ ምስ ሕድሪ ጀጋኑና ሓቢርና መልእኽቲ ናብ ህዝቢ፣ ላይቭ ምስ ራድዮ ኤረና ናይ ሎሚ ምሸት ናይ ሓባር ስራሕ ክንሰርሕ ምስኡ እናተሓሒዝና ብፍላይ ንራድዮ ኤረና ንሸኾርተቲኖ ቀዳማይ መደብ ናይ መኽፈቲ ናቱ ኣርእስቲ እውን ስለ ዝኾነ ብመሰረቱ ክገልጸልና እዩ። ኣይ ቲንክ ኣለኻ ተኾንካ ዮናታን ሸኾርተት ኢድካ ምሓፍ ኣብል ክርእየካ ሬት ክነልዕለልካ። ሬት ከነልዐልካ። ሕጂ እውን ብሽመይን ብሽም ሕድሪ ጀጋኑን ብሽም ኩሎም ተኸታተልትና እንቋዕ ደሓን መጻኻ፣ እንቋዕ ደሓን መጻኹም ክብለካ ፍቅደለይ። እዛ ናይ ዕድል ሂብኩምና ዘለኹም ራድዮ ኤረና ዓይንና እሳንና ከም ገዛ ሕድሪ ጀጋኑና፣ ነዛ ተዋሂብናያ ዘለና ዕድል ከኣ በቲ ንስኹም ትመርሑና መገዲ ክንጥቀመላ፣ ንሎሚ ምሸት ሕጂ እውን ዌልካም ደጊመ፣ እቲ መደብ ሸኾርተቲኖ፣ ኣይ ቲንክ ሸኾርተት ሽም ሒዝካ ኣቲኻ ኣለኻ። ያ። እታ ማይክ ንዓኻ ክበካ፣ ነብስኻ ኣላሊኻ ነቲ ናይ ሎሚ መደብ ሒዝካዮ መጺኻ ዘለኻ ብዝያዳ ብሕጽር ዝበለ ዋላ ከተብርሃልና፣ እቲ መድረኽ ንዓኻ ክበካ። ሕጂ እውን ደጊመ እንቋዕ ደሓን መጻኻ ክቡር ሓውና ዮናታን። ማይክ ንዓኻ። ናይ ራድዮ ኤረና ወኪል ኣይ ቲንክ ተዘይተጋጌ። ሰምዓኒ ኣለኻ ሸኾርተት? እወ፣ ሒዘያ ድየ ፕረስ ገይረያ ድየ ክስቕ ክብል? እወ፣ ሓዛ፣ እንቋዕ ደሓን መጻእካ ሕጂ እውን ደጊመ። እዋይ ፋራ ተቐይረ። ዋይ ውርድ። ጽናሕ እስኪ። ኣብ ገለ ኣሎ። ኦኬ፣ ሕጂ ኣይ ቲንክ ሎግ ገይረ ኣለኹ። እንድሕር ይስማዕ ኣሎ ድምፂ ፕሊስ ምልክት ሃቡኒ መጀመርያ። ይስማዕ እንድሕር ኣለኹ ኮይነ መጀመርያ እቲ ምልክት ክትቡኒ። ኦኬ፣ ኣለኹ ማለት እዩ። ታንክ ዩ። ከምዛ ኣድሚን ዝገለጻ ሎማዓንቲ ኣብዚ ብሓንሳብ ከነምሲ ኢና ማለት እዩ። መጀመርያ እሞ ነቶም ኩሎም ኣዳለውትን ሓለውትን ዋርድያታትን ኣድሚናትን ናይዛ ኤሪትሪያን ሕድሪ ጀጋኑ ኦፊሻል ሩም ትብል ምስጋናይ ወሰን የብሉን፣ ብሽመይን ብሽም ድምፂ ራድዮ ኤረናን ማለት እዩ። ልዕሊ ኩሉ ከዓ ንኩልኹም ሽኮሪናታት ኣብዚ ዘለኹም ተሳተፍቲ፣ እታ ግዜኹም ዝሓሸሽኩልኩም ምስ ብዙሕ ይቕሬታ። ምክንያቱ ሓንሳብ ኣብ ዓመት ክትከውን ከላ፣ እቲ ህዝቢ ኤርትራ ኣብ ወፃኢ ዝነብር ሲ ዘለዎ መልእኽቲ ናብ ውሽጢ ሃገር ናብ ናቱ ህዝቡ ዝፈትዎን ዝናፍቖን መዓልቲ ስለ ዘብዕላ ብወገነይ ከመይ ዓይነት መደብ ስለ ዘላትኒ እየ ሎሚ ነዛ ናትኩም ኣብዛ ዘለኹላ ሩም መሪፀ ማለት እዩ። እቲ ቀንዲ ዕላማ እንታይ እዩ? ከምዛ ክገልፃ ዝፀናሕኩ፣ ኣብ ውሽጢ ኤርትራ ዘሎ ሜድያ ማለት እዩ፣ ድምፂ ሓፋሽ ድዩ ዋላ ቴሌቪዥን ኤርትራ፣ እቲ ዝሰዶ መልእኽቲ ዘየለ እዩ፣ ዘይኮነ እዩ። ብፍላይ ኣብዚ ደገ ዝነብር ኤርትራዊ ሲ ኩሉ ደጋፊ፣ ፅቡቕ በሃላይ፣ ኣጆኻ ጎንኻ ኣለና በሃላይ ከም ምዃኑ እዮም ዘርእይዎ። ኩሉ ጠፊእኩም ዶ? ካልእ ከዓ ከም ዘሎ ነቲ ህዝቢ ንኸነርኢ ኢለ እየ፣ ብኻልእ ኣይኮንኩን። እታ ቀንዲ ዕላማ፣ ብምኽንያት ሓድሽ ዓመት ጌርካ እንዲኻ እዚ መልእኽቲ ተመሓላልፎ። ካብ 3 ደቂቕ ገለ ተዘይትነውሕ ፅቡቕ ነይሩ። ምኽንያቱ ምእንቲ ኩሉ ሰብ ዕድል ክረክብ። ካልኣይ ከምዚ በሉ፣ ከምዚ ኣይትበሉ፣ ከምዚ ፍቀድ እዩ፣ ከምዚ ክልኩል እዩ ዝበሃል የለን። ውሽጥኹም ሕርኽርኽ ዝብለኩም ትኩስዎ፣ you will be very welcome። ሓንቲ ፕሮሚስ ክገብረልኩም ዝኽእል ኣነ ኣብዚኣ ዝቐዳሕኩኹም ክፍንዋ ምዃነይ ኣብ ሕጂ ክነግረኩም ፈቱ። ተወሳኺ፣ ብዘይካ ዘየድሊ ፀርፊ ተዘይኮይኑ ከምዚ ምሻ ኣለኩም ለባማት ኢኹም ምዃን ከምኡታት ምኽሪ የድልየኩምኒ። ካልእ ከም ዘላታ እያ ክትሓልፍ ማለት እየ። ኦኬ፣ ስለዚ ርሑስ ቅንያት ኣውደ ዓመት፣ ሜሪ ክሪስማስ፣ ሃፒ ኒው የር። ካብ ሕጂ ንንዮ ዳርጋ እታ ትበሃል ኢለ ኣለኹ። ዋንስ ኣገይን ብሩኽ ምሸት ይግበረልና። ነቶም ኣድሚናት ከዓ ሶሪ፣ በይን ኢኻ ትጥውቕ ኢልካ ሓፍ ተብል ኩሉ ሓድሽ ንዚ ፓልቶክ ነዊሕ ገይረ ካብ ዘይኣቱ። ሓደስ እንታይ ይብል ነይሩ መስለኩም? ሮብ ብሓደ ገይርና ትማሊ ትማሊ ብዕር ትሕሉ ነበርካስ ወዮ በትሪ ናብ ማይክሮፎን ቀይርካዮ። ናባይ ወሪዳ እዚኣ ወርደት እዚኣ። ሓፊረ ድየ ገለ እኮ። ኤኒሃው ሽኮሪናታት፣ ያላ ሕጂ ግዜ ክበልዓልኩም ኣይደልን እየ። ከልግስ እየ። ካብ ሕጂ ንንዮ ንዛረቦ፣ ደሓን ኣድሚን ባዕላቶም ክመርሑኹም እዮም። ኮፍ ኢልካ ቡነይ እናሰተኹ ንዓኻትኩም ምቕዳሕ እዩ። ዋንስ ኣገይን ርሑስ ኣውደ ዓመት። I love you and thank you for your time. ኦኬ፣ ኣውርድኒ ሕጂ ከም ገለ ጌርካ። ታንክ ዩ። ቀዲሞምኒ መስለኒ ገሊኦም። ቀዲሞምኒ ሸኾርተት። ታንክ ዩ፣ ታንክ ዩ ዮናታን። ታንክ ዩ ራድዮ ኤረና እውን ነዚ መደብ እዚ፣ መልእኽቲ ናይዚ ዓመት ብሕድሪ ጀጋኑና ከተመሓላልፍዎ ምምራጽኩም ሕጂ እውን ደጊምና የቐንየልና። ከምቲ ክብለና ዝጸንሐ ሓውና ዮናታን ወይ ራድዮ ኤረና፣ እቲ ንህቦ መልእኽቲ ንህዝቢ ናይ ብሓቂ እቲ ባህላውን ክብርታትን ዝሓለወ ቃላት እንዳተጠቀምና፣ እቲ ዝድለ መልእኽትና እውን ብዝተኸኣለ ዋላ ጽሒፍናዮ ንጽናሕ ክቡራት ኣሕዋት፣ ኖት ጌርና ዋላ ንጽናሕ፣ እተን 3 ደቂቕ በገባብ መታን እቲ ኣድማዒ ዝኾነ መልእኽቲ ክንሰድድ። እንተተኻኢሉ እውን ክቡራት ኣሕዋት፣ ጸገም ዘይብልኩም ሽምኩም ነጊርኩም ኣብ ራድዮ ኤረና ዝመሓላለፍ ዘሎ ካብ ገዛ ሕድሪ ጀጋኑና ኢልኩም እንዳደምደምኩም፣ እሱ እውን ተመራጺ ምኾነ። ካበይ እዩ ዝዛረብ ዘሎ እዚ ህዝቢ እዚ ክብል ስለ ዝኽእል፣ ካብ ራድዮ ኤረና ዝመሓላለፍ መዓንቲ እንዳመስገንኩም ኣብ መጠረሽታ ምስ ዛዘምኩም ከዓ ካብ ሕድሪ ጀጋኑና ዝመሓላለፍ ዘሎ እንዳሓበርካ እዩ። የቐንየለይ። ሕጂ እውን ቀዳምነት ንጎተና ክህቦ። ኢድኩም ኣየልዓልኩምን ገሪምኒ። እንታይ ደኣ ፈሪሕኩም ዲኹም? ፈሪሕኩም ዲኹም? ንዮናታን ኣንሳ ኣጥፍኣያ ንብሎ። ኦኬ፣ ሓውና ጎተና፣ ብሽምካን ብሽም ሕድሪ ጀጋኑናን ከተመሓላልፎ ትደሊ ንህዝቢ ኤርትራ፣ ንዓኻ ናይ ክልተ ስራሕ ሓላፍነት ስለ ዘሰክመካ ዘለኹ፣ ደሓን ነታ 3 ደቂቕ 2 ደቂቕ ወስኸለን። እንተ ጾሚቕካየን ዋላ ናብ 4 ደቂቕ ጽቡቕ እዩ። ቁሩብ ዝያዳ ሂብናካ ኣለና። ምኽንያቱ ብሽምካን ብሽም ሕድሪ ጀጋኑናን ከተመሓላልፍ እቲ መልእኽቲ ተሓጺኻ ኣለኻ ሎማዓንቲ። ታንክ ዩ ጎተና ሓወይ፣ ማይክ ንዓኻ። የቐንየለይ ሓይለ መንእሰይ ሓወይ። ወል፣ መጀመርያ ሬድዮ ኤረና ብጣዕሚ ከመስግነኩም እፈቱ በዚ ኣጋጣሚ እዚ። ንዓና ነዞም ብሽም ሕድሪ ብሓድሽ ክጅምራ። ኦኬ። መጀመርያ ናይ ብሓቂ ንሬድዮ ኤረና ከመስግነኩም እፈቱ። ንዓና ነዞም ብሽም ሕድሪ ጀጋኑና ሃገራዊ ጀግንነት ከም ዘለዎ ተወሪቑ ክነብር፣ ሃገራዊ ያታ ከም ዘለዎ ተሰኒዱ ክነብር ኣብ ዝግበር ዘሎ ጻዕሪ ንኹሎም ደለይቲ ፍትሒ ኤርትራውያን፣ ፍቕሪ ኤርትራ ንዘለዎም ኩሎም ኣተሓባቢርና ብሓንሳብ ኮይንና ከም ኣሕዋት ከም ደቂ ሃገር ኤርትራ ካብዚ ዘላቶ ዘመነ ምልኪ ናብ ዘመነ ፍትሒ እትሰጋገረሉ እዋን ንምቅልጣፍ ወይ እውን ንምፍጣር ወይ ንምምጻእ ኣብ ንገብሮ ዘለና ጻዕሪ፣ ንዓና ምስቲ ናይ ውሽጢ ሃገር ብኻልእ መንገዲ ክንረኽቦ ዘይንኽእል ክተራኽቡና ምሳና ብምህላውኩም ሬድዮ ኤረና ናይ ብሓቂ ከመስግነኩም እፈቱ። ብጀካ እቲ ካልእ ትገብሮ ዘለኹም ስራሕ፣ እዚ ናይ ሎም መዓልቲ ወሲድኩሞ ዘለኹም፣ ብፍላይ ከኣ ኣብዚ ሓድሽ ዓመት ንሕናን ህዝብናን እንራኸበሉ መድረኽ ምፍጣርኩም ናይ ብሓቂ ከመስግነኩም እደሊ። ስመይ ሃይለ ክፍላይ ይበሃል። ብሽም እዚ ገዛ እንድሕር ክዛረብ ኮይነ፣ ብርግጽ መጀመርያ ንመላእ ህዝብና ኣብ ውሽጥን ኣብ ወጻእን ዝርከብ፣ ኣብ ውሽጢ ኤርትራን ካብ ኤርትራ ወጻእን ንዝርከብ ኩሉ ኤርትራዊ ሃገራዊ ርሑስ ሓድሽ ዓመትን ርሑስ በዓል ልደትን ይምነ። ዋላ እኳ እቲ ንምነዮ ዘለና ኣብ ባዶ እንተኾነ፣ ዋላ እኳ ኣብ ተስፋ ዘይረኣየሉ፣ ኣብ ፍጹም ጸላም እምበር ብርሃን ፈጺምካ ብማዕዶ ዘይጥመተሉ እዋን እውን እንተለና፣ ብርግጽ ግን ተስፋ ብኣና ከም ዝመጽእ ኣሚንና፣ ነዚ ንቕበሎ ዘለና ሓድሽ ዓመት፣ ነዚ ንቕበሎ ዘለና ክቡር በዓል ልደት ብተስፋ ክንቅበሎ ምእንቲ ክንክእል፣ ርሑስ በዓል ሓድሽ ዓመት፣ ርሑስ በዓል ልደት ክብለኩም ከለኹ ብጣዕሚ ሓጎስ ይስምዓኒ። ካብኡ ቀጺለ፣ ክቡር ህዝብና፣ ኣብ ውሽጥን ኣብ ወጻእን ዘለኻ፣ እዚ ሕጂ ዘለናዮ ህመት ኤርትራዊ ንኤርትራዊ ዝነግረሉ እዋን ኣይኮነን። ብሓፈሻ ኣብ ውሽጢ ንኹን ኣብ ወጻኢ ዘለና ኤርትራውያን ኣብዚ ሰዓት እዚ ጥልመት፣ ክሕደት ናይ መራሒ ኣጋጢሙና፣ ብጀግንነትን ብመስትን ዝተረኽበት ሃገር ደጊማ ኣብ ሓደጋ ትኣቱ ኮይኑ ኣብ ዝስምዓና ዘሎ እዋን ኢና ነዚ ሓድሽ ዓመት እንቕበሎ ዘለና። ምስ ከምኡ ድማ ምናልባት ቅድሚ ሕጂ ክሳዕ ዝሓለፈ ሰነ ቃልስና ኣብ ምፍራስ ምልክን ምምጻእ ሓርነትን እዩ ነይሩ። ምስዚ ሎሚ ኣጋጢሙና ዘሎ ክሕደት ግን ቃልስና ክቕየር ናይ ግድን ኮይኑ እዩ። እሱ ድማ እንታይ እዩ? ቃልሲ ኣንጻር ህላወና እዩ። ቃልሲ ንህላወና ተግባራዊ ንምግባር እዩ። ቀጻልነት ህላወና ንምርግጋጽ እዩ። ኮታስ ነዛ ብክቡር ዋጋ ሰማእታት፣ ብክቡር ዋጋ ስንኩላን፣ ብክቡር ዋጋ ተጋደልቲ፣ ብሓፈሻ ብክቡር ዋጋ ኩሉ ኤርትራዊ ሰብናን እንስሳታትናን ድመጸት ሃገር ኣብ ሓደጋ ከይኣተወት ኤርትራ ኤርትራ ኮይና ንኽትቅጽል ስንና ነኺስና ክንቃለሰሉ ኣብ ዘድልየና እዋን እዩ እዚ መልእኽቲ ዝመሓላለፍ ዘሎ። ስለ ዝኾነ ምናልባት ከየንውሖ ኣብ ውሽጥን ኣብ ወጻእን ዘለና ኤርትራውያን ሎሚ ኩለ መዳያዊ ቃልሲ ክንገብር ኣብ ንሕተተሉ እዋን ኢና ዘለና። ስለዚ ኣብ ውሽጢ ሃገር ዘለኻ ኤርትራዊ ብፍላይ ቃልስኻ ካብ ናይ ቅድም ዝለዓለ ክተጓሃህር፣ በብወገን ናትካ በታት ጌርካ እዛ ሃገር ካብ ሓደጋ ኣውጻ ኤርትራ ንብርትን ሓቋፊት ሰማእታታን ክትገብር በዚ ኣጋጣሚ እዚ ክንሓተካ፣ ክንላበወካ፣ ክንነግረካ ንደሊ። ንሕና እውን ብወገንና ኣብዚ ኮይንና እቲ ክንገብሮ ዝግብኣና ካብ ምግባር ድሕር ኣይክንብልን ኢና። እንተኾነ ናትካ ትእዛዝ፣ ናትካ ሓበሬታ እንተ ደኣ ተወሲኽዎ ከኣ ዝያዳ ነቲ ቃልስና ስለ ዘራጉዶ፣ ካባና ዝጥለብ ኩሉ ክንገብሮ ዝግብኣና ብዝኾነ ይኹን መንገዲ ካብ ምሕባር ኣይትቆጠብ። እዚ እንዳበልኩ ብዙሕ ብድሆታት ኣጋጢምና ኣሎ፣ ብዙሕ ነገራት የጋጥመና ኣሎ። ዋላ ሕጂ እውን ሎመዓልቲ እውን ክሰምዖ ዝወዓልኩ ምስዚ ምዕጻው ናይ ዶባት ባኒ ቅርሽን 50 ናብ 4.50 ደይባ ከም ዘላ ወረታት ይስማዕ ኣሎ። ህዝብና ባኒ ከንብረና እኳ ዝኽእል እንተኾነ፣ ግን ባኒ ጥራይ ኣየንብርን እዩ። እቲ ብዶብ ትግራይ ዝመጽእ ባኒ ብኣና ክመጽእ ዝግብኦ እዩ። ትግራይ ይኹን ካልእ ክፋል ኢትዮጵያ ብባሕርና ክቕለቡ እንዳተሃንደዱ ከለዉ፣ ንሕና ግን ካብ ባሕርና ክመጽእ ዝግብኦ ማና ሓሪምና፣ ካብ ካልኦት፣ ካብ ናይ ባሕሪ ዘይብሎም ባኒ እንገዝኣሉ እዋን ኮይኑ ኣሎ። ስለዚ ሕጂ እውን ነቲ ተዓጽዩ ዘሎ ዶብ ክተማዕዱ ኣይግብኣካን እዩ። ሃብትኻን ሽሻይካን ኣብ ገዛኻ እዩ ዘሎ እሞ፣ ባሕርኻ መራኽብ ከም ዝዓልባሉ፣ ህዝብኻ ካብ ባሕርኻ ዝመጸ ቀለብ ከም ዝቕለብ ኣብ ምርግጋጽ ሕጂ እውን ቃልስኻ ክተበራትዕ እየ ዝምነ። ሃብትኻ ካብ ባሕርኻ እምበር ካብ ጎረባብትኻ እውን ኣይግብኦን። ነዚ ሎሚ ኣጋጢምካ ዘሎ እቲ ምፍልላይ እኳ ቅኑዕ እንተዘይኮነ፣ ግን ብመሰረቱ ካብ መጀመርቱ ዘይጥዑይ ርክብ ከምዚ ዝመሰለ ዘይጥዑይ መደምደምታ ከም ዝህልዎ ከይከነ ከሎ ርዱእ እዩ ነይሩ። ክንጽበዮ ዝጸናሕና ነገር እዩ። ስለዚ ነቲ ክሳዕ ሕጂ ዝጸናሕካዮ እሞ ሎሚ ትስእኖ ዘለኻ እንዳሕዘነና፣ ግን ኩሉ ግዜ ግራት ናይ ሓደ ሰብ ኣብ ዝኾነት ሃገር፣ ሃገር ድላዩ ክረክብ ኣይክእልን እዩ። ህዝቢ ድላዩ ክረክብ ኣይክእልን እዩ። ምእንቲ እዚ ድላይካ ንክትረክብ እቲ ድላይካ ዝኸልኣካ ዘሎ ምልኪ ክተፍርስ፣ ኣብ መቃብር ድማ ፍትሓዊት፣ ቅስንቲ፣ ሰላም፣ ምዕባለ ትሃንጽ ኤርትራ ሎሚ ክተምጽእ ቃልስኻ ካብቲ ናይ ዝሓለፈ ዝያዳ ክተበራትዕ እናተላበኹ ደጊመ ደጋጊመ ሕድሪ ጀጋኑና እውን እቲ ናትካ ቅያን እቲ ናትካ ኩሉ ትሰርሖን ኣብ ህዝቢ ኣብ ምቅላሕን ዝያዳ ነቲ ቃልሲ ኣብ ምብራዕን ኣብ ምብርባርን ኤርትራዊ ሓላፍነት ሒዙ ይሰርሕ ከም ዘሎን ገና እውን ኣብ ስራሕ ክቕጽል ምዃኑን በዚ ኣጋጣሚ እዚ ክሕብረካ ይደሊ። ደጊመ ንኹሉ ኣብ ውሽጥን ወጻእን ዝርከብ ኤርትራዊ፣ እንኮላይ ነዞም ሎም መዓልቲ ኣብ ፌስቡክ ይኹን ኣብዚ ፓልቶክ እትሰምዑና ዘለኹም ኩልኹም ኤርትራውያን፣ ርሑስ ሓድሽ ዓመት፣ ርሑስ በዓል ልደት ይብል ብሽመይን ብሽም ሕድሪ ጀጋኑና ናይ ፓልቶክ መዛተዪ ገዛን። የቐንየለይ። ታንኪዩ፣ ታንኪዩ። ኣሜን፣ ኣሜን። ሓውና ጎተና፣ የቐንየልና። ሕጂ እውን ደጊምና የቐንየልና ነቲ ዝሃብካዮ መልእኽቲ ብሽምናን ብሽምካን። ክንቅጽል ኢና ክቡራት ኣሕዋት። ግርማይ ኣለኻ ዶ? እታን ደቂቕ መሊስና ኣለና። መሊስና ኣለና። ናብ 3 ደቂቕ መሊስና ኣለና። ጎ። ኣለኹ ሓይሊ መንእሰይ። ስማዕ ኣለኹ ዶ? ጎ። ትስማዕ ኣለኻ ግርማይ ሓውና። ጎተና እንዲ ወዲእዎ እሞ ኩሉ፣ ርሑስ ኣውደ ዓመት፣ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ኣብ ውሽጥን ኣብ ደገን ዘለኹም ህዝቢ ኤርትራ ርሑስ ሓድሽ ዓመት። እዛ ትመጽእ ዘላ 2019 ህግደፍ ጠፊኡ ካብ ሃገርና፣ ነቲ ምእንቲ ሕግን ናጽነትን ኢሉ ዝተቓለሰ ጅግና ህዝቢ ኤርትራ ከምቲ ዝተቓለሰሉ ኣብ ንሕግን መሰልን ህዝቢ ኤርትራ ኢሉ ዝተቓለሰሉ ንኸምኡ ንክኾነልና እንዳተተምነና 2019 ዓቢ ለውጢ ንክመጻልና ተስፋ ይገብር። እዚ ዝኸይድ ዝጸንሐ ናይ 6 ወርሒ ናይ ሰላም ኣብ መንጎ መንግስቲ ኢትዮጵያን ውልቀ መላኽን ዝግበር ዘሎ ዕንደራ ኩሉ ንከታተሎ ኣለና ኣብ ደገ ኮይንና። ሰላም ካብ ኩሉ ህዝቢ ዓለም ንሕና ንደሊ። እዚ ናይ ሓሶት ሰላም ዕንደራ ኣብ መንጎ ኢሳያስን መንግስቲ ኢትዮጵያን ዘሎ ግን ኣትሪርና ንቃወሞ። ስለዚ በታ ሓንቲ እንኮ ሜድያ ብህዝቢ ተዋፂኣ ወፀት ኣብ 1992 ኤሪ ቲቪ ትበሃል ኢሳያስ ዝዕንድረላ ዘሎ ናይ ህዝቢ ዝነበረት ናይ በይኑ ዝጥቀመላ ዘሎ፣ ንሕና እውን ኣብ ደገ ዘለና ሕጂ በታ ዓቕምና ከምዞም ጀጋኑ ራድዮ ኤሬና ብዙሓት እውን ይቀላቀሉ ኣለዉ። ንውሽጢ ኣባኻትኩም በፂሑ ንምልዓል ንህዝቢ ኤርትራ ሆ በል ኣጆኻ፣ ከምቲ ብጎረባብትኻ ዝካየድ ዘሎ ኣብ ሱዳን ረኣይዎ ሕጂ ዝካየድ ዘሎ ባኒ ከቢርዎም ኩሉ ህዝቢ ሱዳን ተገምጢሉ ወፂኡ ንህዝቢ ንመንግስቲ ሱዳን ከስምዖን ክቕይሮን ይቀላቐል ኣሎ። ስለዚ ንሕና እውን ካብ ጎረባብትና ንሰንፍ ኣይኮናን። ትማሊ ዘምፀናዮ ናይ ውልቀ ሰባት ክዕንድሩሉ ኣይኮኑን። ኣጆኹም ህዝቢ ኤርትራ። ስለዚ ኣብታ ቲቪ ኤረ ኮይኑ ኣብ ወፃኢ ምሳይ እዮም ዘለዉ ህዝቢ ኤርትራ ኮይኑ ናይ ሓሶት ወረ ዝዝርግሓልኩም ከምኡ ኣይኮነን። ንሕና እውን ሎሚ ከም ትማሊ መዓንጣና ሸጥ ኣቢልና ምሳኻትኩም ምስ ህዝቢ ኤርትራ ንናጽነትን ለውጥን ሕግን ዲሞክራስን ዝደሊ ንቃለስ ኣለና። ኣጆኹም። በዛ ናይ ሓንቲ እንኮ ኤሪ ቲቪ ትበሃል ዘላ ምድንጋር ተሳዒሩ ብዙሓት ይዋጣወጡ ኣለዉ። ሕጂ ንህዝቢ ኤርትራ ደስምዕ ቃሉ ደስምዕ ኣብ ደገ ዘሎ ህዝቢ ኤርትራ ንውሽጢ ዘስምዓሉ ኢድን ጓንትን ኮይኑ ዝሰርሓሉ ናይ 2019 መድረኽ ይቀላቐል ኣሎ። ኣጆኹም፣ ኩሉ ግዜ ሎሚ እውን ከም ትማሊ ምሳኹም ኣለና። ርሑስ ሓድሽ ዓመት። Thank you. Mic free. የቐንየልና። ሪያሊስቲክ፣ ተሃዊኽካ ኣለኻ መስለኒ። ንዓ ሓዛ ማይክ፣ ንዓኻ ስራሕ ትኣቱ ኣለኻ ተዘይተጋገ። ሪያሊስቲክ፣ ማይክ ንዓኻ ክቡር ሓው። ያ፣ እስማዕ ተለ ሰላም እሞ ብሙሉኣትኩም ደለይቲ ፍትሒ ኣብዚ ሩም ዘለኹም እስማዕ ኣሎ። Thank you ሓይሊ መንእሰይ፣ thank you ሬድዮ ኤረና ነቲ ኩሉ ግዜ ናብቲ ህዝብኩም ንክበፅሕ ድምፂ ውፅዓት ከተስምዑ ክንድዚ ግዜ ተሕልፎ። Thank you ሬድዮ ኤረና። ብዓብዩ ንህዝብና ከዓኒ ኣብዚ ዓመት ዝመፅእ ዘሎ ስጋብ ዝሓለፈ እዚ ኩሉ ዓመታት ኮ ዝረኣናዮ ለውጢ የለን። እዚ ዓመታት እዚ ግን ኣብ ዝሓለፈ 4 5 ወርሒ ለውጢ ኣብ ኢድና ከም ዘሎ ዝተረኣየሉ እዋን ስለ ዝኾነ፣ ኦ ህዝቢ ብምሉእ እቲ ሽግራት ኣይፀንሐን ክበሃል ዝፀንሐ ክኸይድ ስለ ዝፀንሐ ምስትውዓላትና ከነብዝሓሉ ዘለና እዋን እዩ እሞ፣ እዚ ድመፅእ ድሕሪ ሕጂ ኲናት ኢሳያስ ንዕምሩ ንመንዋሕ፣ ንመንእሰያት ንምጥፋእ ንዝገብሮ ኩሉ ብንቕሓትን ብህድኣትን ክንዕዘቦ ከም ዘለና እዩ እቲ ናተይ መልእኽቲ። ምኽንያቱ ርኢናዮ ኢና ኣብዚ 5 4 ወርሒ እቲ ናይ ዶባት ወላ ሓንቲ ግርጭት ከም ዘይነበረ ኩሉ እቲ ዕንደራ ናይ ኢሳያስ ተራእየሉ እዩ። ሕጂ እውን ምስዚ ሓድሽ ምዕባለታት ዝመፅእ ዘሎ እዚ በዚ ግዜያዊ ፍታሓት ፍታሕ ዝመፅእ ዘሎ መሲልና ክንዘናጋዕ የብልናን። እቲ ፍታሕ ናብ ካልእ ብፍላይ እዚ ናይ ሕጋውነት ተሰጊሩ እዚ ብዶባት ተዓፅዩ ዶ ተኸፊቱ ዶ እዚ ካልእ ግርጭታት ከምፅእ ዝኽእል ሕጂ እውን ናይ ሕጊ ተሓተቲ ንኹን። እቶም ሕጊ ክሓቱ ብሕጊ ክሓቱ ዝፈተኑ ኣብ 2000 ስለ ዘይሰማዕናዮም ኢና እዚ ኩሉ ዋጋ ንኸፍለሉ ዘለና። ሕጂ ከዓኒ ከም ህዝቢ ከም ብፍላይ እዞም ኣብ ደገ ዘለና ነቲ ካብቲ ዝሓሸ ናይቲ ደረጃ ነቲ ስርዓት ስለ ንከታተሎ ካብ ነቲ ፍትሒ ብሃንቀውታ ጥራይ ዘይኮንና ክኸውን ከም ዘለዎ ቃልስና ቀፃሊ እዩ ዘሎ። ነቲ ኣብ ውሽጢ እቲ ሃገር ዘሎ ነቲ ፍትሒ እውን ጠፊእዎ ዘይኮነ ብተስፋታት ዘሕልፎ ዘሎ ካብዚ ንላዕሊ ስድራ ቤታት ምብታን ካብዚ ንላዕሊ ውላድን ኩሉ ዝጠፍኣሉ ኤርትራዊ ተላዒሉ ዘሎ ስርዓት እዚ ኣነፂሩ ከለልዮ ክኽእል ኣለዎ። እዚ ምስ ዝኾነ መሪሕነት ዶ ወይ ከዓ ምስ ሓላፍነት ናይ ህዝቢ ክወስድ ኢሉ እምነታት ከሕድሮ የብሉን። እዚ ሰዓት እዚ ዝፅውዖ ዘሎ ብፍላይ ንሕና ኤርትራውያን ንድሕሪት ጎቲትና ዘሎ እቲ ከም ውላድና ዝሓዘልናዮ ስርዓት ስለ ዝኾነ እዚ ምስዚ ንባተኸሉ ዓመት ክኸውን ብፍላይ ክነስተብሃለሉ ዘለና እዋን እዩ። ብፍላይ ከዓ ሬድዮ ኤረና ብዓብዩ ካብቲ ህዝቢ ትግራይ እውን ብዙሕ ሰዓብቲ ስለ ዘለዋ እቲ ህዝቢ ትግራይ እውን ንርእሲኡ እዚ ናይ ህዝቢ ብህዝቢ ዶ ርክባት ዝበሃል ዘሎ እሱ እቲ መጀመርታ ህዝቢ ምስ ህዝቢ ባእሲ ከም ዘይብሉ ኤርትራዊ ምስ ዝኾነ ጎረቤቱ ብፅልኢ ብቅርሕንቲ ብቂምታ ከም ዘይኮነ ካብ ዝኾነ ኣካል ትፈልጥዎ ኢኹም። ስለዚ እቲ በቶም ናይ ልክዕ ከምቲ ናይ ኢሳያስ በቶም ናይ ህወሓት መራሕቲ ኣብ መቐለ ኮይኖም ዓቕሎም ፀቢብዎም ሓደ ኢና ዶ ክልተ ኢና ዶ እንዳበለ ዝመፅእ ዘሎ ቃል ትረፍዎ ፅቡቅ ኮይኑ ስማዓኒ። እቲ ህዝቢ ትግራይ ንሰላሙን ንምርግጋኡን ሓሲቡ ነቲ ህዝቢ ኤርትራ ከም ጎረቤቱ ሕጋዊ ዝኾነ ዶባት ክሕንፀፅ ቀዳማይ ቅድም ቀዳድም እቲ ዶባት ተሓንፂፁ እቲ ህዝቢ ናብ ንቡር ሽዑ እዩ ዝምለስ። ህዝቢ ፋሕ ኢሉ ከሎ ባንታት ዋላ ተንዲኖታት ኣይኮነን ንህዝቢ ኤርትራ ዘድልዮ ዘሎ። እቲ ኣብቲ ዓዲ ዘሎ ስርዓት ፅባሕ ንግሆ እውን ፀላዊ ነቲ ከባቢ ክኸውን ምዃኑ ፈሊጡ ነቲ ናይ ህዝቢ ኤርትራ ፃሊ ብትዕግስቲ ዘሕለፎ ናብቲ ናይ ንሕና ዘሕለፍናዮ ህመት ንከይኣቱ እቲ ህዝቢ ኣብ ኢትዮጵያ ዘሎ እውን ምስትውዓል ብዓብዪ ከዓ እቲ ህዝቢ ትግራይ ኣምፂእዎ ዘሎ ካብ ሓላፍነት ልክዕ ከም ናይ ኢሳያስ ኣካይዳ ነገራት ክቁጠብ ከም ዘለዎ ኮይኑ ይስማዓኒ እሞ ህዝቢ ኤርትራ እዚ ዓመት እዚ ዓመተ ለውጢ ከም ዝኾነልና ርግፀኛታት ኢና። ምክንያቱ ኣብ ዝሓለፈ ሓሙሽተ ወርሒ ነፂርና ስለ ዘሎ ነስተባህል ነስተውዕል። ብፍላይ ከዓ እቲ ደገ ዘሎ ከዓኒ ነዚ ህዝቢ እዚ ቃንኡ ሰሚዑ ልቡ ናብኡ ዝመልሰሉ ዓመት ይግበረልና እሞ ቴንክ ዩ። ማይክ ናባኹም። ታንክ ዩ ሪያሊስቲክ፣ ታንክ ዩ። ሕጂ ድምፂ ንደቂ ኣንስትዮ ዕድል ክንህብ ደሓር ክንከይድ ኢና። ኣብዛ ሪጋ ዘለኹም ኣብኣ እሞ ምስ ኩሉ ኣኽብሮት ታይሚን እውን ክንሕግዘኩም ኢና እቶም ነፀብየኩም ዘለና ደቃይቕ። ደቂ ኣንስትዮ ዕድል ክንህብ ኣብ መንጎ ከዓ ሰውራና፣ ኣዴና ሰውራና ኣለኽን ዶ? ማይክ ንዓኻ። ሰውራ 61 1። ሰውራ፣ ኣዴና ሰውራ ኣለኽን ዶ? ደቂ ኣንስትዮ ዕድል ኢልና እሞ ኣርሒቐን ኣለዋ ማለት እዩ። ኦኬ፣ ክንቅፅል እዩ። ኦኬ፣ ኣለኽን? ማይክ ንዓኽን እሞ ንህዝቢ ኤርትራ ዘለክን መልእኽቲ በዚ ዕድል ብሕድሪ ጀጋኑና ዝመሓለፍ ብራድዮ ኤረና ዳይሬክት ዝኸይድ መልእኽቲ። ማይክ ንዓኽን ኣዴና ሰውራና። ኣብያትክን ኣላ ድምፂ። እስከ በፂኽን ኣለኽን? ሕጂ ይስማዕ ኣለኽን። ጎል መርሓባ። ኦኬ፣ ዓኒለይ። ሰላም፣ ኣቐድም ኣቢለ ክቡር ሰላምታይ ከመሓላልፍ እየ ዝፈቱ ማለት እዩ። ዝዓበኹም ዝነኣሽኩም ኩልኹም ኣቦታተይ፣ ኣዴታተይ፣ ኣሕዋተይ፣ ኣሓተይ ዘለኹም ኣብ ኤሪትሪያን ሕድሪ ጀጋኑ ሩም ክቡር ሰላምታይ ከመሓላልፍ። ከመይ ቀኒኹም? ከመይ ኣለኹም? ድሕሪ ምዉቕ ሰላምታይ ምሕላፍ ዝገበርኩምልና ሎማዓንቲ ምሸት ናይ ዕድመ እሞ በዚ ክቡር ልደትን ሓድሽ ዓመትን ናብ ውሽጢ ሕብረተሰብና ኤርትራ መልእኽቲ ከነመሓላልፍ ክብሪ ይሃብኩም እንዳበልኩ፣ ሽመይ ኸዲጃ መሓመድ ጣሃ ይበሃል። ኣብ መንደፈራ ተወሊደ ዓብየ። ካብ 1970 ዓመተ ምህረት ከዓ ስጋዕ ሕጂ ይቃለስ ኣለኹ ማለት እዩ። ድሕነት ህዝብን ሃገርን ልዕሊ ኩሉ ንናፅነትን ሓርነታዊ ቃልስን ህዝቢ ኤርትራ ነዚ ሕጂ ከም ዘለዎ ዘይኮነ ክኸውን ማለት እዩ። ሕብረተሰብና ኤርትራ ኣጆኻ ኣየናይ ሓቂ ኢልካ ተረዲእካ ነቲ ዘለኻዮ ኣተሃላልዋ ኣብ ቃልሲ ነቲ ብቀይሕ ደም ደቅኻ ዘውፃእካዮ ናይ ናፅነት ዝተጓናፀፈ ብሓርበኝነት ቃልሲ ዝተገብረ ንድሕሪት ክትብለሉ ከም ዘይብልካ መልእኽቲ ከመሓላልፍ ይደሊ። ኣዴታት፣ ኣቦታት፣ ኣሓት ኩሉ ዘለኹም ኣብቲ መቓልሕ ናይ ዜና ይኹን ወላ ናይ ማዕከን ዓለም ትሰምዕዎ ዘለኹም ብምሉኡ ከዓ ሕብረተሰብና ኤርትራ እዚ ንሪኦ ዘለና ዘለኻ ኣብ ማእሰርቲ ምቑሕ ብምሉኡ ተኣሲርካ ዘለኻ፣ ካባኻ ንደልዮ እቲ ዝነበረ ቅድሚ ሕጂ ናይ ሓርነታዊ ቃልሲ ንምጉንፃፍ ብቀይሕ ደም ደቅና ኣመፂኡ ዓሰብ ዋና ኣለዋ። ዋናኣ ከዓ ኤርትራዊ እዩ። ዋና መፂኡ ካብ ወፃእ ዜጋ ዝወስደላ መንገዲ ከም ዘይኮነ በቲ ሓርበኝነት ደም ፈሲሱ ዝመፀ ዋጋ ተኸፊሉሉ እዩ። ልዕላውነት ሕብረተሰብና ኤርትራ ተሓልዩ ንክኸይድ ነቲ ዘሎ ሕብረተሰብኣዊ ቃልስታት ዝኸውን ዘሎ ኣደዳ ጥሜትን ዕርቃንን ኣብ ማእከላይ ባሕሪ ደቅኻ ንክጠፍእን ኣብ ስደትን ውርደትን ኣይኮነን። ነዚ ኣብዚ ውሽጢ ዝግበር ዘሎ ብወያኔ እቲ ኩሉ ኣብ ናይ ትግራይ ክፍሊ ሕብረተሰብ ትግራይ ይኹን ዋላ ክፍሊ ሕብረተሰብ ሱዳን ይኹን የመን ይኹን ጎረባብቲ ሃገር ዘባእስ ምስ ሕብረተሰባት ኣይኮነን ዘድልየና። ሕብረተሰብ ትግራይ ይኹን ሕብረተሰብ ኤርትራ ዘሎ ጎረባብቲ ሃገራት ብምሉኡ ሓደ ቂቡ እቲ ሕብረተሰብ ብምሉኡ ኣብ ናይ ኮይኑ ክቃለስ ዝግባእ ግን ፀላእቲ ኣለዉ። እቲ ፀላእቲ ሕብረተሰብና ኤርትራ መን እዩ ፀላኢኻ ኣለሊኻ ነዚ ጉዳይ እዚ ንሓርነታዊ ናፀፍ ኣየናይ እቲ ሓቂ ሓርነታዊ ቃልሲ ንክኸይድ ኣየናይ እዩ እቲ ልኡላውነት ሃገር ህዝቢ ኤርትራ ኸ ነየናይ እዩ ተቓሊሱ? ሕጂ እውን ንስደት እሞ ደቅኻ ከማን ኣብ ማእከላይ ባሕሪ ኣብ ባርነት ዓለም ናይ ሊብያ እዚ ኩሉ ንሪኦ ዘለና ናይ ሲናይ ኣብ ታሪክ ሕብረተሰብ ኤርትራ ተረኺቡ ስለ ዘይፈልጥ ወጊድ ይኣክል በል። ይኣክል ኢልካ ነቲ ዘለካ ዓቕምታት ንድሕሪት ከይበልካ ዋጋ ተኸፊሉሉ እዩ ብቐይሕ ደም ደቅኻ። ሓርነታዊ ቃልስኻ ንክትጓናፀፍ ከዓኒ ለብዋይ የመሓላልፍ ማለት እዩ። ንሕና ነቲ ቃልሲ ካብ 61 ጀሚሩ ብረታዊ ቃልሲ እሞ ካብ 41 ጀሚሩ ከዓ ስጋዕ ለይቲ ሎሚ ሕብረተሰብና ኤርትራ እፎይታ፣ ሰላም፣ ራህዋ፣ ቅሳነት ዘይብሉ እሞ ኣደዳ ጥሜትን ዕርቃንን ውርደትን ጥፍኣትን እዚ እዩ በፂሕዎ ዘሎ። ነዚ ይኮነን መስዋእትነትን ስንከላን ተፈድዩ ማለት እዩ። ስለዚ ዋጋ ተኸፈለሉ ሃገር ልኡላውነት ህዝቢ ኤርትራ ይተሓሎ ይኣክል ወጊድ ኢልካ ነቲ ኣረሜነ ኢሳያስ ኣፈወርቂ ሰዓብቱን ህግደፍ እሞ ብኢደ ወነኑ ኣብ ኮረቻ ከፊሉ ኣብ ኣደዳ ናይ መግዛእቲ ሕብረተሰብና ኤርትራ ኣብ ኦኬ፣ ማይክ ጸጊማትክን ኣላ ኣዴና ሰውራ፣ ማይክ ትወጥቀክን ኣላ። ማእሰርትን ሰምዑን ኣለኹም? ማእሰርትን ኦኬ፣ ነዚ ጎ። ንድሕሪ ኣብ እስከ እወ፣ ትቆራረጽ ጀሚራ። እወ፣ እታ ማይክ ትቆራረጽ ትጅምር ስለ ዘላ ዛዝሞ መታን ትደክም ኣላ ምስልን እታ ማይክ ጥታይ ትወጥቀክን ኣላ። ሓራይ እሞ ካሕፁር እየ በቃ። ኦኬ፣ እሞ ሕብረተሰብ ኤርትራ ኣጆኻ ሃየ ኣየናይ ሓቂ ኢልካ ተረዲእካ ነቲ ሓርነታዊ ቃልስኻ ንክትጓናፀፍ ነዚ ዘሎ ደልሃመት ፀልማት ኣብ ባርነት ዓለም ወጊድን ይኣክልን ኢልካ ርሑስ ሓድሽ ዓመትን ርሑስ ልደትን ይግበረልና፣ ራህዋን ሰላምን ቅሳነትን ዘምፅእ እንዳበልኩ ኣብዚኣ ይድምድማ ማለት እዩ። ናባኻትኩም ማይክ ፍሪ። ታንኪዩ፣ ታንኪዩ ኣዴና ሰውራና። ብፅሑፍ ዝመፃትና መልእኽቲ ካብ ሄኖስ ፍቃዱ ሓውና፣ በጃኹም ትብል ንቲቪ ኤሬና፣ በጃኹም መንግስቲ ኤርትራ ወይ ፕረዚደንት ኤርትራ ዝብላ ቃላት ደው ከተብልወን ይላበወኩም ይብል ኣሎ። ምኽንያቱ ውክልና ህዝቢ ዘይብሉ መንግስትን ፕረዚደንትን ስለ ዘይብልና። እዚኣ መልእኽቲ ናይ ሓውና ሄኖስ ፍቓዱ ንራድዮ ኤረና። በጃኹም እዘን ፕረዚደንትን መን ዝብላ ቃላት ጠጠው ከተብልወን እዩ ዝምሕፀወልኩም ዘሎ። እታ መልእኽቲ ኣመሓላሊፈልካ ኣለኹ ክቡር መልእኽቲ ዝሰደድካ ሓውና ሄኖስ ፍቓዱ። ክንቅፅል ኢና፣ ኣብ መደብና ክንቅፅል ኢና። ኣቦና ተኽሉ መሓሪ፣ ኣቦና ተኽሉ መሓሪ፣ ጎል። ሰላም ሰላም፣ ገዛና ሕድሪ ጀጋኑ፣ ሩም ሕድሪ ጀጋኑ ኤሪትራ። ይቐኒየልና ምስ ህዝብና ክንራኸብ ብመንገዲ ሬድዮ ኤሬና። ጽቡቕ ሰናይ ዕድል ምኽፋቱ ንሬድዮ ኤረናን ሩም ሕድሪ ጀጋኑ ኤሪትራን ምስጋና። ርሑስ ኣውደ ዓመት ከዓ ክብሎም ይደሊ ብሓባር ንሬድዮ ኤረናን ሩም ሕድሪ ጀጋኑ ኤሪትራ። ካልእ ኩሉ ንኣብ ወፃእን ደገን ዘሎ ህዝብና ሰላም። ሎሚ ኣብ ድሮ ሓድሽ ዓመት፣ መበል 18 ዓመት፣ ብዝተፈላለየ ምኽንያትን ጓህን ቃንዛን ስደትን፣ ኩሉ ዘማልአት ክሕደት ናይ መራሒ ኢልና ዘምፀናዮ ኢሳያስ እውን ዘማልአት ክሕደት ሃገር ኢላ ዘማልአት እውን ኣጣሚራ ዝኸደት ካልኣይ ግዜ ከይትምለሰና ግን መበል ሽሕን፣ እዛ ትመፅእ ዘላ 2019 ዓመተ ረሃዋን ሰላምን ናህና ክትከውን ምእንቲ ናይ ኩላህና ከምታ ናይ ትማሊ ነቲ ውዕሎ፣ ነቲ ጉዕዞ፣ ነቲ ግብ ዝበለ ጸላም ብሓባር ህዝቢ ኤሪትራ ከም ተጋደላይን ከም ህዝብን ኮይና ሽግርና ዝፈታሕናዮ ሕጂ ግን ሕጂ እውን ብሓባር ሽግርና ክንፈትሕ። ሽመይ ኣይረሳዕኹን፣ ሽመይ ተኽሉ መሓሪ ይበሃል። ኣብ ሃገረ ሎንደን ካ ይቕመጥ። ሓደ ካብቶም ዝጠለሙና፣ ኢሳያስ ካብ ዝኸሓዱና ተጠሊምና ኣብ ስደት ካብ ዝሰፈርኩ ኣባል ህዝቢ ኤሪትራ እየ። ገድሊ ተወዲኡ በልና፣ ሽግር ተወዲኡ በልና። ኣብ ራህዋናን ኣብ ሽግርናን ክንሰጋገር፣ ምስ ህዝብና ብሓባር ክንቆርስን ክንነብርን ዝሓሰብናዮ ሃገር ኣብ ክሳድ ጀጋኑ ተጋደልቲ ህዝባዊ ግንባር ተሓንጊሩ ዝመጸ ዲያብሎስ ሓደ ሓውና ዶ ወይ ብጻይና ክብሎ በዚ ሬድዮ ኤሬና ኣመሓላሊፉ ሰሚዐዮ። እንታይ ኢሉሲ፣ ፕሬዚደንት ከይትብልዎ፣ መንገዲ ፕሬዚደንት 27 ዓመት ኣብ ፕሬዚደንት ኣነ ጀሚረልካ ኣለኹ። ፕሬዚደንት ዝበሃል ጥቓ ፕሬዚደንት እውን ኣይቀርብን እዩ። ሓደ ሓድን ጠላምን ንህዝቢ ዝጠለመ ጉጅለ እዩ። ስለዚ ካብዚ ክሕደት እዚን ጥልመት እዚን ወፂኻ ህዝቢ ኤሪትራ ናትካ ትብላ ህዝባዊ መንግስትን ህዝባዊ ስርዓትን ትተኽለላ፣ ብሓባር ኤሪትራ ቁራሳ እተስተማቕረላ ሃገር ንኽትሰርሕ ብውሽጥን ብደገን ክትተሓባበር ከም ዘለካ። እዚ ናይ ደገ ከፈትናዮ ዶ ዓጸናዮ ዶ ድራማ ናይ በዓል ኢሳያስ ንዓና ንህዝቢ ኤሪትራ፣ ንዓና ጀጋኑን ደቂ ጀጋኑን ህዝቢ ኣይምልከትን እዩ። ሕጋዊ ትካላቱ ክሳብ ዘየማልአ ሕጋውነት እውን ስለ ዘይነበሮ ከፍርሶን ክሰርሖን ኣይጽግሞን እዩ። ንዕኡ ዝምልከት ጉዳይ ስለ ዝኾነ ብቴንድኖን ብፊኖን ትጥበር ህዝቢ ከም ዘይምዃንካ ትማሊ ግብ ዝበለ ጸላም ናይ ገድሊ ሽግር ሕሊፍካዮ ኢኻ ህዝቢ ኤሪትራ። ሰላም ደጊመ የብለካ። ሰላምታይ ናፍቖተይ ዝውዳእ ኣይኮነን። እቲ ግዜ ንኻልኦት ዕድል ምእንቲ ክህብ፣ እቲ ፎኖ ከዓ ሕፅር ስለ ዝብል፣ ምቁርቁር እናጠዓመኒ ኩሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ መከርኡን ውርደቱን ሽግሩ እንዳተራእየኒ ብናፍቖት ይፍለ ኣለኹ። እታ ሓዳሽ ዓመት ብሓባር ተሓናኒቕና ዓመትና ክትከውን ምእንቲ ግን ንሕና ከም ኤሪትራውያን ኣሳሰይቲ ናይ እዚ ዘሎ ጠላም ጉጅለ ክንከውን ዘይኮነስ ኣሳሰይቲ ናይ ህዝብናን ሃገርናን ክንከውን ተሰከምቲ ሕድርን ሓላፍነትን ናይቶም ብጅግንነት ዝሓለፉ ደቅኻን ኣሕዋትካን ክትከውን መድረኽ ይዕድም ኣሎ እሞ እቲ መድረኽ ንኹልና እዩ። ርሑስ ኣውደ ኣመት፣ ርሑስ ሓድሽ በዓል። ብሓባር ተብዕለላ መበል 2019 ዓመትካ ክትከውን ብልቢ ይምነየልካ ህዝቢ ኤሪትራ። ይቐንየለይ። ታንኪዩ ኣቦና ተኽሉ መሓሪ፣ ገዲም ተጋዳላይ፣ ጅግና ኣቦና ተኽሉ መሓሪ፣ የቐንየልና። ሓንቲ ብመልእኽቲ ወረቐት ዝመጻትኒ ካብ ሓደ ሓውና ደጋፋይ ኢሉ ሽሙ ክዕቀበሉ፣ ኢሳያስ ይኣኽለካ፣ ካብዚ ንላዕሊ ኣዋሪድካና፣ ስልጣንካን ህዝቢ ኤርትራ ኣረክብ፣ ካብዚ ንላዕሊ ክንጻወሮ ኣይከኣልናን ትብል ካብ ሓደ ሓውና ደጋፊ እዩ ሽሙ ክዕቀበሉ። ብእግሪ መገድና ንራድዮ ኤረና ንህዝቢ ዘይኮነ ንኢሳያስ መልእኽቲ ኣመሓላልፍለይ ኢሉ። ካብዚ ንላዕሊ ድሕሪ 27 ዓመት ኣዋሪድካና ይኣክል። ሃገር ብሕግን ብርትዕን ብህዝብን ክትመሓደር ስልጣንካ ብሰላም ዘይተረክባ ንህዝቢ እዩ ዝብል ዘሎ ሓውና ለባም እዩ። የቐንየለይ። ኣይ ሆፕ መልእኽትኻ ኣመሓላሊፍናያ ክንከውን። ክንቅጽል ኢና። ደቂ ኣንስትዮ ኣለዋ፣ ደቂ ኣንስትዮ መጻ ኣለዋ፣ ኣዴታት፣ መንእሰያት ደቂ ኣንስትዮ እውን ኣለዋ ምሳና። ንዐን ዕድል ኣብ መንጎ መንጎ እንዳሃብና ክንከይድ ኢና። ሓፍትና ንላዘብ ኣለኺ ዶ? ኦፕ ሶሪ፣ ሓፍትና ንላዘብ፣ ሓፍትና ንላዘብ። ጎን። ኣለኹ፣ ኣለኹ፣ ሓይሊ መንእሰይ ሓወይ ኣለኹ። እሞ የቐንየልና፣ ረድዮ ኤሬና ብጣዕሚ እንዳመስገና ኢና። ሕድሪ ጀጋኑና ኸኣ፣ ሩም ሕድሪ ጀጋኑና ባይቶ ናይ ኤርትራውያን እንታይ ክንገብር ንብለሉ ብዛዕባ ጉዳይ ሃገርና ንመያየጠሉ ሩም እዩ። ክቡር ህዝቢ ኤርትራ፣ ዝኸበርካ ህዝበይ፣ ስጋዕ መዓስ ኢኻ በዚ ዲክታቶር ኣምባገነን ኢሳያስ ክትርገጽ? ብርቱዕ ሕማም ካብ ሞት ነይሓልፍ። ኣጆኻ ህዝበይ፣ ኣብ ትለዓለሉ እዋን፣ ኣብ ትለዓለሉ ሰዓት ኣብ ጎንኻ ኣለና። ይርድኣና እዩ ወጽዓኻ፣ ርእስኻ ደይተድንን ህዝቢ፣ በዚ እምባገነን ርእስኻ ክደንን የብሉን። ንግሆ ተለዓልካ፣ ምሸት ተለዓልካ፣ ኣብ ጎንኻ ኣለና ህዝቢ ኤርትራ፣ ኣጆኻ። ንዓና ድኸውን ዓመት ትሕጎሰላ፣ ህዝቢ ኤርትራ ድሕጎሰላ ዓመት 2019 ክገብረልና ንኣምላኽ ጸሎተይ ወሰን የብሉን። ኣጆኻ ህዝቢ ኤርትራ፣ ኣብ ተለዓልካሉ እዋን ኣብ ጎንኻ ኣለና። በዚ ጨፍላቒ ህዝቢ ኤርትራ ርእይዎ ደይፈልጥ፣ በቶም ባዕዳውያን ርእይዎ ደይፈልጥ ይርእን ኣሎ። ሓሰረ መከርኡ ይጸግብ ኣሎ፣ ንፈልጦ ኢና። ዳሕራይ ድማ ኮር ተገልበጥ ህዝቢ ኤርትራስ ካብ ትግራይ ባኒ ክቕለብ እንዳነባዕናን እንዳሓዘናን ኢና። ባሕሪ ሒዙ፣ ሃፍታም ሃገር ሒዙ ክዋረድ ዘሕፍር ድሕንኽ እዩ ኣብ ግዜ ኢሳያስ። ኣጆኻ ህዝበይ፣ ደይወግሕ ለይቲ የለን ክወግሕ። ርእስኻ ኣይተድንን ህዝበይ፣ ኣጆኻ። ንሓማሴን እኽሊ እንዳመሓልካ፣ ንደርሆ እኽሊ እንዳሃብካ ኢሎምና እዮም ጎረባብትና። ህዝቢ ኤርትራ ሕግን ሕጋውነትን ደኣ ይስኢኑ ዘሎ እምበር፣ ካብ ትግራይ ዝመጸ ምግቢ ኣይኮነን ስኢኑ ዘሎ። ሕግን ሕጋውነትን፣ ደቁ ኣብ ፈቐዶ ባሕሪ፣ ደቁ ኣብ ፈቐዶ ሽላታት ተኣሲሩ፣ ርእስኻ ኣቕንዕ ህዝበይ፣ ረኣዮ ጎረባብትኻ፣ ረኣዮ ኣብ ሱዳን ሓንቲ ባኒ ተገርሃና ኢሉ ስጋዕ ክንዲ ምንታይ ናዕቢ ኣልዒሉ ኣሎ ህዝቢ ሱዳን። እቲ ብርቱዕ ሕማም ካብ ሞት ኣይሓልፍን ህዝበይ። ኣጆኻ ህዝበይ፣ ኣብ ጎንኻ ኣለኹ፣ ኣብ ጎንኻ ኣለና፣ ኣብ ጎኒ ህዝብና ኣለና። ኣይትደሃል፣ ርእስኻ ኣይትደድንን ህዝቢ ኤርትራ። እሞ ከምዚኣ እንዳልኩ ክዓጽየ እዚኣ ሓይሊ መንእሰይ ሓወይ ክወርድ እየ፣ ነቶም ድሕረይ ዘለዉ ሃቦም። የቐንየለይ። ታንኪዩ ኣዴና ላዘብ ሓፍትና ኣዴና፣ የቐንየልና። ሕጂ እውን ክቡራት ኣሕዋት፣ ናይ ሎሚ መደብና ህዝቢ ምስ ህዝቢ ብሕድሪ ጀጋኑናን ራድዮ ኤረናን ሓቢርና ነመሓላልፎ ዘለና መልእኽቲ ብናይ ኣጋጣሚ ሓድሽ ዓመት ንህዝቢ ኤርትራ ዝመሓላለፍ ዘሎ መደብ እዩ። ኣብ ግምት ከነእቱ 3 ደቂቕ ዕድል ተዋሂቡና ኣሎ ካብ ራድዮ ኤረና። 3 ደቂቕ ጽሙቕ ኣቢልና መልእኽትና ክንሰድድ፣ ሪጋ እንዳሓዝና እውን ክንመጽእ ንኽእል ኢና። ድሓር ጸኒሕና ግዜ ኣለና። ሆሚብ ኣለኻ ዶ? ድሕሪ ሆሚብ ጓል ኣንስተይቲ መንእሰይ ከዓ ዕድል እንዳሃብና ክንከይድ ኢና። መንጎ መንጎ ኣብ ግምት የእትዉ። ታንኪዩ ሆሚብ፣ እንተለኻ ሪጋ ንዓኻ ክቡር ሓው። ኣራይ፣ መጀመርታ ስማዕ እንተለኹ ሓደ ሓደ ግበሩለይ። ስማዕ እንተለኹ ሓደ ሓደ ግበሩለይ። መጀመርታ ግዜ እዚ ሩም ሕድሪ ጀጋኑና ንኩልኹም ክቡር ሰላምታ ይብፃሕኩም። ረድዮ ኤረና ከዓ የቐንየልና ይብል። ቀፂለ ንኩሉ ህዝቢ ኤሪትራ ኣብ ስደት ኣብ ውሽጢ ሃገር ንዘሎ ካብ ራስ ቄሳ ክሳብ ራስ ዱሜራ ክቡር ሰላምታይ ይብፃሓዮ። ብፍላይ ከዓ ንሓይልታት ምክልኻል ኤርትራ ክቡር ሰላምታይ ይብፃሓዮ። በዚ ኣጋጣሚ እዚ መልእኽተይ ዘመሓልፎ ምስዚ ሓድሽ ዓመት ብምምፅኡ ህዝቢ ኤርትራ ነዚ ኣጋጢምዎ ዝፀንሐ ማዕለያ ዘይብሉ ዜጋታቱ ኣብ ስደት ኣብ ባሕሪ ኣብ ውሽጢ ሃገር ኣብ ርእሲ ከተሞም ዝጠፍኡ ኤርትራውያን መራሕትን ሃገር እዚኣ፣ ነዚ ኩሉ እዚ ገበን ዝፍፅም ዘሎ ጃኬት ኤርትራውያን ተኸዲኑ ናይቲ ሃገር ኣብ ላዕሊ ኣብ ስልጣን ዘሎ መራሒ ናይ ኤርትራ ዘይኮነ መራሒ ናይ ኢትዮጵያውያን ዝኾነ ኢሳያስ ኣፈወርቂ ገበነኛ ምዃኑ ብፍላይ ሓይልታት ምክልኻል ህዝቢ ኤሪትራ ሓላፍነቱን ክትሽከሙ ኣለኩም። ነዚ ዘመሓልፎ ዘለኹ መልእኽቲ ሓይልታት ምክልኻል ኤሪትራ ብቐረባ ሓላፍነት ስለ ዘለኩም ሓላፍነትኩም ኣብዚ ሃገር እዚ ዝኸይድ ዘሎ ኣካይዳ ንዓኹም ንፁር እዩ። ወደባትኩም ተሸይጡ ንዓራብ፣ ዶባትኩም ትማል ትማል ኣብ ዶብ ዋጋ ትኸፍልሉ ዝነበርኩም ማዕለያ ዘይብሎም ጀጋኑ መዛንኹም ዝወደቁሉ ዶባት ዶብ የለን። ሕሉፍ ሓሊፉ ኣብ ኢትዮጵያ ከይዱ መራሒ ናይዚ ሃገር እዚኣ ንስኻ ኢኻ ዶክተር ኣብይ፣ ሃገረ ኤርትራ ትበሃል የላን ኢትዮጵያ እንዳበለ ዝዝምር ዘሎ ኢሳያስ ኣፈወርቂ ዝበሃል ጃኬት ናይ ኤርትራ ዝተኸደነ ኢትዮጵያዊ። ስለዚ ህዝቢ ኤርትራ ነዚ ብምስትውዓል ሓይልታት ምክልኻል ኤርትራ ኣብዚ ዓመት እዚ ንህዝብኻ ዝኽሕስ ካሕሳ ክትገብሩ ኩልኹም እቶም ኣብ ስልጣን ዘለኹም መራሕቲ ናይ ኤርትራ በዚ ኣጋጣሚ እዚ ሓላፍነቱን ክትሽከሙ ከም ዘለኩም የዘኻኽረኩም። ኩሉ ህዝቢ ኤርትራ ድማ ኣብ ስደት ዘሎ ኣብ ጎንኹም ብምህላው በዚ ኣጋጣሚ እዚ ክሕብር እደሊ። የቐንየለይ። ንኩልኹም ድማ ደጊመ እቲ ትሽዓተ ብሄራት ህዝቢ ኤርትራ ክቡር ሰላምታይ ይብፃሕኩም። በዚ ኣጋጣሚ ርሑስ ሓድሽ ዓመት ይግበረልኩም። ስለዚ ናይ ለውጢ ግዜ ይግበረልና። ሃገር ብዘይ ሕጊ ብዘይ ማዕዶ ትኸይድ ዘላ ሃገር ማዕለያ ዘይብሉና ሽፍትነት ኣጋባብ ማዕለያ ዘይብሎም ዜጋታት ዝውድቁላ ዘለዉ ነዚ ብምዕዛብ ቁልጡፍ ዝኾነ ለውጢ ከተምፅኡ ሓይልታት ምክልኻል ኤርትራ ይምሕፀነኩም። የቐንየለይ። ንድሕረይ ዘላ ክገድፈሎም እዛ ማይክሮፎን። ታንኪዩ፣ የቐንየልና ሆሚብ። ክንቅፅል ኢና። ኮምትኹድ ኣለኺ ዶ ክብርቲ ሓፍትና? ኮምትኹድ ዮርዳኖስ ተዘይተጋገ፣ ዮርዳኖስ ኣብ ሪጋ ክሪኣ ፀኒሐ ኣሕዋት፣ ዋላ ኣነ ተጋገ ኮምፒውተር ኣውፅኣታ ኣላ ማለት እዩ። ኮምትኹድ ዮርዳኖስ ኣለኺ ዶ ክብርቲ ሓፍትና ዮርዳኖስ? ንደይ ኮነ ቢና ድሪ ሆሚብ ኢልና ነርና እሞ። ኦኬ፣ ማይክ ንዓኺ ኮምትኹድ ክብርቲ ሓፍትና ኣላ። ኦኬ፣ ትሰምዓኒ ክትህሉ ተስፋ ገብር። ምልክት እሞ ሃብኒ፣ እታ ማይክ ሓዚያ ክብርቲ ሓፍትና። ኦኬ፣ ኮምትኹድ ደሓን መፂኺ ኣለኺ ሕጂ። ጎን ጎን። ያ ኣለኹ። ቴንክ ዩ ንኩልኩም ረና ሕድሪ ጀጋኑና። ካብ ምቕፃል ንመላእ ህዝቢ ኤርትራ ዓመት ራህዋ ዓመት ሰላም ይምነየሉ። ከመሓላልፎ ዝደሊ ኣቦታት ኣዴታት ኮታስ ኩሉ ሓፋሽ ህዝቢ ኤርትራ ኣውደ ዓመት ሓድሽ ዓመት ምሳና ሓቢርኩም ክትውዕሉ ባህግኹም እኳ ተኾነ ብሰንኪ ስርዓት ህግደፍ ግና ኣይግድን። ንገሌና ኣሳዲዱና፣ ንገሌና ሓይሩና፣ ንገሌና ድራር ዓሳን ግዳይ ሳህራን ክንከውን ገይሩና። ዘኽታም ከም ዘኽትምንኡ ዘኽታማት ገይሩ ኣፈራሪቑና እዩ እሞ ኣውደ ዓመትና ምሳኹም ክነሕልፎ ባህግና ትምኒትና ሙሉእ ዲሞክራሲ ዝመልኣ ሃገር ክትኮነልና ድሌትና እዩ። ካብ ዘይተኻለ ግን በዚ ዝገብርዎ ዘለዉ ክቡራት ኣሕዋት ርሑስ ኣውደ ዓመት ክንብለኩም ስለ ዝበቃዕና እዚ እውን ሓደ ሰናይ ነገር እዩ እሞ ንዓመታ ከምዚ እዋን ብሰላም ብፍቕሪ ኣብ ሃገርና ብሓጎስ ክንነብር ይምነ። ናይ ብሓቂ ኣብዚኣ ኣውደ ዓመት ብክምስታ ጽቡቕ ጸወታ እንዳተጻወትና ክንሕልፎ ምስ ሓፋሽ ህዝብና ባህግና እዩ። ግና ኣይተኻለን። ኣውደ ዓመት ኣውደ ዓመት ኮይኑ ኣይስምዓናን እዩ። ሓድሽ ዓመት ሓድሽ ዓመት ኮይኑ ኣይስምዓናን እዩ። ኮታስ ኩሉ እቲ ናይ ሓጎስ ባእታታት ካባና ገሊሉ ግዳይ ሓዘንን ጭንቀትን ግዳይ መከራን ኮይንና ኣለና እሞ ኣጆኹም ክሓልፈልና ክወግሓልና እንድሕር ኮይኑ ሃገርና ብዲሞክራሲ ደለዋ ሃገር ክትከውን እንተ ደኣ ኮይና ቀዳምነት ናትኩም ብርትዐ ናትኩም ሓይሊ ናትኩም ተበግሶ እዩ እሞ ኣጆና ኣጆኹም ኣለና በሉና ኣለኹም ኣለና ምሳኹም። ቴንኪዩ ስለ ኩሉ ነገር። ግን ሕድርኹም ሓፋሽ ህዝቢ ኤርትራ ብሕልፊ ኣብ ምክልኻል ዘለኹም ክቡራትን ክቡራንን ነቲ መንግስቲ በቃ ሽርሕታትካ ተፈሊጡ እዩ እሞ ይኣኽለካ ደጊም ናጽነት የድልየና ኣሎ በልዎ። እታ ተመንዝዐት ናጽነት ምለስዋ። ንሕና ከዓ ምሳኹም ኣለና። ቴንኪዩ ደጊመ ርሑስ ሓድሽ ዓመት፣ ርሑስ ቅንያት ኣውደ ዓመት፣ ዓመት ሰላም፣ ዓመት ራህዋ ይግበረልና። ታንኪዩ ክብርቲ ሓፍትና ዮርዳኖስ፣ ታንኪዩ። የቐንየልና ነቲ ትህብዎ ዘለኹም መልእኽቲ ናብ ህዝቢ ኤርትራ። ክንቅጽል ኢና። ኣቦና ራስ፣ ገዲም ተጋዳላይ ኣቦና ራስ ኣብ ሪጋ ይሪኦ ኣለኹ። ኣቦና ራስ፣ ማይክ ንዓኹም። መርሓባ። ሎም መዓልቲ ክቡር ህዝቢ ኤርትራ ካብ ሓደ ዳስ ናይ ኣቦና ራስ ተሰማ፣ ኣቦና ኢብራሂም ሱልጣን፣ ሓውና ኣብርሃ ተወልደ፣ ኤርትራ ንኤርትራውያን ጀጋኑና ብሽሞም ዝጽዋዕ ገዛ ኣብኡ ኮይንና ሰላም ንብለኩም ኣለና። ከምቲ ጥንታዊ ታሪኽና፣ ታሪኽ ኣቦታትና፣ ወይ ሓቢርና ንመውት ወይ ሓቢርና ንጥዒ ዝበሉ፣ ኤርትራ ንኸይትምንጨል፣ ፋሕ ንኸይትብል፣ መንነታ ንኸይጠፍእ እንካን ሃባን ዝበሉ፣ ኤርትራዊ ዜግነት ኮፍ ዘበሉና ጀጋኑ ኣቦታትና፣ ሓወልቲ ከይተተኽሎም፣ ሓወልቲ ናይ ሓደ ራሻዊ ኣብ ከተማ ኣስመራ ምትካሉ የሕዝን፣ የብኪ። ሎም መዓልቲ ሓዘን ዘለዎ መዓልቲ እየ ዝዛረበኩም ዘለኹ። ክንዲ እንካን ሃባን ህዝብኻ ዓቂብካ፣ ታሪኽካ ዓቂብካ ምኻድ፣ ኣብ ቅድሚ ዓይንኹም፣ ኣብ ኣፍ ደገኹም ናይ ትማል ናይ ሜዳ ጀጋኑ ቀታሊኦም ዘይፍለጡ በዓል ጀነራል ስብሓት እናረኣኻ የብኪ ጥራሕ እዩ። ኤርትራ ክትተሓቋቆፍ ደኣ እምበር ጀጋኑኣ በብሓደ፣ ገለ ናብ ዒራዒሮ፣ ገለን ቀታሊኦም ዘይፍለጥ፣ ገሊኦም ናብ ስደት። ታሪኽ ህዝባዊ ግንባር መንጢልካ፣ ንህዝባዊ ግንባር ቀቢርካ ኤርትራ ክትብል ዘሕዝንን ዘብክን እዩ። ሎሚ በጺሕናዮ ዘለና ስጋዕ ትማሊ ብዙሓት ህግደፍ ህዝባዊ ግንባር መሲልዎም ዝደናገሩ ዝነበሩ ኣሕዋትና ድሕሪ ኣዲስ ኣበባ ምብጽሑ ክልተ ህዝቢ የለን ሓደ ህዝቢ ኢና ዝበሎ ትማሊ ትማሊ ኣብ 93 ሓደ ህዝቢ ዲኻ ክልተ ህዝቢ ኢሉ ሬፈረንዶም ዘግበረካ ክልተ ህዝቢ ኢና ዝበልካ ኣዲስ ኣበባ ከይዱ ክኸድዓካ። ሎሚ ብዙሓት ናይ ህግደፍ ሰዓብቲ ኣብ ጎንና ኮይኖም ንመሰል ንናይ ሓቂ ብምቅላስና ኩርዓት ዝስምዓና እዩ። ምኽንያቱ ጌና ክንሓብር ኢና፣ ጌና ክንጥርነፍ ኢና። ሰኣን ምርዳእ ተፋላሊና ጸኒሕና። ምርድዳእ መስሓቕ ናይ ኢሳያስ ኮይንና ጸኒሕና። ሎሚ ግን ብጃማ ኢሳያስ ተቐሊዓ እያ። መወዳእታ ክብለኩም ዝፈቱ ሓንቲ እያ። ኤርትራውያን ኩሉ ስለ ዝተዛረብዎ ተሪፍኩም ዘለኹም ህግደፋውያን ምርጫ የብልኩምን። ወይ ኣብ ጎኒ ህዝቢ ኤርትራ ኾንኩም ንህዝቢ ኤርትራ ስልጣኑ ሂብኩም ሓቒፍኩም ተሓቒፍኩም ሃገርኩም ንቕድሚት ተምጽኡ ወይ ከኣ ምስ ኢሳያስ ምጥፋእኩም ጥራሕ። ካልእ መገዲ የለን። የማን የላ፣ ጸጋም የላ። ከም ቀደም እመስለክን ውሕጅ ይወስደክን። ህዝቢ ኤርትራ ኣብ ሓደ ተጠርኒፉ እዩ ሕጂ። በሪህሉ እዩ። ኣይድመርን እዩ። ሕራይ ብዓረበኛ ቋንቋ ክድምረካ እምበር ብናይ ኣምሓርኛ ቋንቋ ምድማር ኣይኣምንን እዩ። ብዓረበኛ ቋንቋ ምድማር ማለት ከጥፍኣካ እየ ማለት እዩ። ሓነ ድምረክ። ስለዚ ሽመይ ራስ ተሰማ እዩ። ሽመይ ኢብራሂም ሱልጣን እዩ። ሽመይ ኣብርሃ ተወልደ እዩ። ሽመይ G15 እዩ። ሽመይ ኤሪትርያ። ኩልና ንኤርትራ። ሕድሪ ስውኣትና ከነዕቁብ ኢና። ሓድነትካ ሓሉ ህዝቢ ኤርትራ። ሓሶት ኒው በሎ። መጋረጃ ኣውራጃን ሃይማኖትን ገይሩ ንነዊሕ ዓመት ጸይቑካ እዩ። ሕጂ ግን ሳላ ተክኖሎጂ እነሀና ምሳኻ ብኣካል እኳ ተዘይተራኸብና በቲ ዓለም ዝፈጠሮ ተክኖሎጂ ንራኸብ ኣለና። ክንራኸብ ኢና ኸኣ ጌና። ጉጅለ ህግደፍ፣ ጉጅለ ኢሳያስ ቁልቁል ኣፋ ክትድፋእ ኣለዋ። ሎሚ ዓመት ወይ ክትቅድመና እያ ወይ ክንቅድማ ኢና። ሕጊግ እንዳልካ ምኻድ ኣይከኣልኒ ድሕሪ ሕጂ። ወይ ክንጠፍእ ኢና ወይ ከነጥፍኦም ኢና። ሃገርካ ካብ ጥንቲ ካብ ኦሪት ብሕጊ ትኸይድ ሃገር እያ ዘላትካ። ብሸፋቱ ብጀጋኑ ትምራሕ ሃገር ኣይነበረትካን። ብባይቶታት ትምራሕ ሃገር እያ። ነዚኣ እዩ ከልኪሉካ ዘሎ። ሃገርካ መንሳዕ ኢልካ፣ ብሌን ኢልካ፣ ሓማሴን ኢልካ፣ እኳ ኢልካ፣ ሰራየ ኢልካ ብሕግታት ዝኸይድ፣ ብሓሰ ግቡእ ዝኸይድ ደኣ እምበር ብመለኽትን ብቐጥቀጥትን ብውልቀ ሰባትን ዝኸይድ ሃገር ኣይነበረናን። ምስሌነ ኣይገዝኡና፣ ራእስታት ኣይገዝኡና። ሎሚ ብዲክቴተራት ተገዚእና ክንጭፍጨፍ ኣይባህርያትናን እዩ፣ ኣይናትናን እዩ። ኣብ ንቡር ንመለስ። ዓዲ ሕግን ዓዲ ስርዓትን ትኹን ሃገርና። ሃገርና ናይ ፖለቲካውያንን ናይ ዓሳክርን ኣይኮነትን። ሃገርና ናይ ህዝብና እያ። ሕጊ ተኸል ኢና ንብል ዘለና። ሰብ ብሰብ ክንቅይር፣ ውድብ ብውድብ ክንቅይር ኣይኮነን። ሃገርና ብሕጊ ክትግዛእ ኣለዋ ኢና ንብል ዘለና። ሻራ ሕጊ ኢና ንሕና። ሻራ ውልቀ ሰብ፣ ሻራ ውድብ ኣይኮናን። ሻራ ህዝቢ፣ ሕጊ። ስለምንታይ ኣብ ደምናን ኣብ ዓጽምናን ዝኣተወ ካብ ኦሪቲ 1400 ዝገበረ ሕግታት፣ ሕጊ በዓል ለገጭዋ፣ ሕጊ መንሳዕ፣ ሕጊ ብሌን፣ እንታይ እሞ ክብለኩም እየ? በዚ እንኸይድ ህዝቢ ሎሚ ሕጊ ጠፊእና ኣይኮነን። ኢሳያስ ደናቁር ክብለና ኣይክእልን እዩ። ንሱ እዩ ደንቆሮ። ንሱ እዩ ደንቆሮ፣ ንሕና ኣይኮናን ደናቁር። ስለዚ ሰራዊትና ጸረ ስድራኻን ጸረ ህዝብኻን ኣይትኹን። ኣብ ጎኒ ህዝብኻ ጠጠው በል። ኣቦኻ እዩ፣ ኣዴኻ እዩ፣ ሓውኻ እዩ፣ ወዲ ሓውኻ እዩ። ህዝብኻ ናትካ እዩ፣ ጓና ኣይኮንካን። ካብ ወርሒ መጻኻን፣ ካብ ሸይጣን ኣመጻኻን። ሎሚ ግን ንዓኻ ብወሰን ገይሩ ኣብ ኤርትራ ኣብ ባጽዕ ከይተረፈ፣ ኣብ ኣስመራ ከይተረፈ፣ ከምቲ ቅድሚ ሕጂ ብጉንበት ሰበን ብደብሒት ዘኳሽመካ ዝነበረ፣ ሎሚ ኸኣ ብናይ ኣቢ ልዩ ዓስከር ተባሂሎም ኣብ ልዕሌኻ ዝምድዩ ከም ዘለዉ፣ እዚ ናይ ሓውኻ ቅትለት እውን ገለኡ ጥርጡራት ከም ምዃኖም ከይሓበርኩኻ ክሓልፍ ኣይክእልን እየ። ኣጆኻ ህዝቢ ኤርትራ፣ ኩሉ ግዜ ትወድቕ ኢኻ እሞ ትትስእ ኢኻ ኸኣ። ኩሉ ግዜ ኢኻ ትወድቕ፣ ግን ትትስእ ኢኻ። ስለምንታይ ይመስለኩም? ገርሂ ህዝቢ ስለ ዝኾንካ ኣምላኽ ምሳኻ ኣሎ። ገርሂ ስለ ዝኾንካ ኩሉ ግዜ ኣምላኽ ምሳኻ ኣሎ። ብኢዶም እዮም ጠፍኡ ዘለዉ፣ ብጌጋኦም እዮም ጠፍኡ ዘለዉ። የቐንየለይ። ዕድመ ንህዝቢ ኤርትራ፣ ዕድመ ንቢትወደድ ኣብርሃ። ሓደን መወዳእታ ዘይብሉን ጽሑፉን ቃሉን ከም ዝሰማዕኩሞ ዓድና ዓዲ ሕግን ዓዲ ስርዓትን ትኹን። ዕድመ ንቢትወደድ ኣብርሃ። የቐንየለይ። ታንኪዩ ኣቦና ራስ። ሕጂ እውን ዕድመ ንቢትወደድ ኣብርሃ። ናይ ብሓቂ ዕድመ ንኩሎም ነዛ ሃገር እዚኣ ሃገር ንክትከውን ዋጋ እንዳኸፈሉ ክሳብ ሕጂ ዝኸዱ ዕድመ ይሃቦም። ኣብ ሪጋ እስከ ደቂ ኣንስትዮ ንዓይ እንዳሓበርክን ኣብ መንጎ ምልክት ሃባኒ ኢኽን። ኣነ ጨጓር ዳንጋ ኣለኻ ዶ? ገለ ዓይነት ሽም ከ እዩ እዚ። ኣነ ጨጓር ዳንጋ ኣለኻ። ጨጓር ዳንጋ ኣለኻ ዶ? ኣንታ ታይ ደኣ ኣላ? ሓዛ፣ ሓዛ፣ ሎክ ግበራ ጨጓር ዳንጋ። ጨጓር ዳንጋ ኣይሓዝካያን ኣለኻ ማይክ፣ እስከ ሓዛ ሕጂ። ሒዘ ኣለኹ። ሎክ ግበራ። ኦኬ። ሕራይ ተዛረብ፣ ቀጽል። ሓዛ። ሰላም ሰላም ንዓኹም ንኩልኹምን፣ ሰላም ሰላም ንህዝቢ ኤርትራ። እንኳዕ ናብ ሓድሽ ዓመትን ናብ ኣውደ ዓመትን ብሰላም ኣብጽሓና። ሽመይ የዕብየ ሃብተጽዮን እበሃል። ኣብ ከተማ ኒውዮርክ እየ ዝቕመጥ። ቴማይ ድማ ከም ቴማይ ጨጓር ዳንጋ ሓቢርና ንቃለስ፣ ክብሪ ሃገርና ክምለስ እዩ። ኣብ ፌስቡክ እውን ከምኡ ኢለ ይኣቱ እየ። እሞ ንህዝቢ ኤርትራን ንሓይልታት ምክልኻል ኤርትራን ዘመሓላልፎ መልእኽቲ እንተ ደኣ ሃልዩ፣ እዛ ዓመት እዚኣ ዓመተ 2019 ዓመተ ኤርትራውያን ክትከውን ተስፋ ገብር። እሞ ድማ ንሕና ሓቢርና ክንቃለሶ ዝግብኣና ድማ ንሱ እዩ። ጨጓር ዳንጋ ቀደም ሽሙ ተጠቒሞም ጉሒፎሞ እዮም። እቲ እሶም ዝጓሓፉ ከዓ ድማ ንሕና ነቲ ጨጓር ዳንጋ ኢሉ ዝተበገሰ ሓይሊ ኣቦታትና ናጽነት ዘምጸን ንዕኡ ከነምልሶን እዞም ውሑዳት ብኢሳያስ ተኣዚዞም ዝኸዱ ገለገለ ውሑዳት ሓለፍቲ ንዕኦም ኣብ ትሕቲ ቁጽጽር ኣእቲናን ነዚ ዝመጽእ ዘሎ ዓመትና ዓመተ ሰላምን ዓመተ ራህዋን ኤርትራ ዲሞክራሲያዊት ሃገርን ምርጫ እትመሓደርን ብሕጊ እትመሓደርን ሃገር ክንገብራ ንሕና ክንቃለሶን ክንገብሮን ዝግባኣና እዩ። ህዝቢ ኤርትራ፣ ሓይልታት ምክልኻል ኤርትራ ንብምሉእ እንኳዕ ናብዚ ሓድሽ ዓመት ኣብጽሓና። እሞ ቅድሚ ሕጂ ኩሉ ዝሽቅጠሉ ዝነበረ፣ ኢሳያስ ዝሽቅጠሉ ዝነበረ ሸቐጥ ሎሚ የለን። ሕጂ ትማሊ ባዕሉ ዶብ ከፊቱ ባዕሉ እንተዓጸዎ ዋላ ሓንቲ እዚ እቲ ስርሑ እዩ ዝገብር ዘሎ። ስለዚ እዚ በዚ ዶብ ተዓጽዩ በዚ ተኸፊቱ ዘይኮነ ኣብ ናይ ዶብ ዘለኻ ሓይልታት ምክልኻል ኤርትራ ጸላእትኻ ብዶብ ኣይኮነን ዘለዉ። ብኣርባዕተ ማእዘን ናይ ሃገርና ብዶብ ኣይኮነን ዘለዉ። ኣብ ውሽጥኻ እዮም ዘለዉ። ካብ ሕጂ ንንየው ፋሕ ኢላ ትትኮስ ናብ ኤርትራዊ ጥይት ከይትህሉ ካብ ኮሎኔል ካብ ብርጋዴር ጀነራል ክሳብ መራሒ ጋንታ ንዘለኻ ጸላእትና ብድሕሪት እዮም ዘለዉ። ኣብ ስልጣን ከፍ ኢልካ ንዕኦም ትሕልዎም ኣለኻ። ካብ ሕጂ ንንየው ንዕኦም ምሕላው ደው ይበል። እቲ ዓጢቕካዮ ዘለኻ ብረት ነዞም ጸላእቲ ደመኛታት ህዝቢ ኤርትራ ዝኾኑ ብዘይ ሕግን እሞ ድማ ኣብ ዓለም ተራእዩ ዘይፈልጥ ግፍዕን ክገዝኡኻ ዝጸንሑን ዝገዝኡኻ ዘለውን ውሑዳት መራሕቲ ውሑዳት ደቓሉ ብረትካ ናብኦም ክቐንዕ ክኽእል ኣለዎ። ስለዚ ኩላህና ኣብ ደገ ዘለና ንዓኻ ኢና ሃንቀው ኢልና ንጽበየካ ዘለና። ኣብ ኣድላይ ዝኾነ መዓልቲ ድማ ኩሉ ግዜ ብባሕሪ ድዩ ብምድሪ ምሳኻ ክንጽንበር ኢና። ስለዚ ነዞም ጉጅለ ኣጽነትቲ ኤሪትራና ዝኾኑ ጉጅለ ኢሳያስን ሰዓብቱን ንዕኦም ኣብዛ ሓዳሽ ዓመት እዚኣ ጠራሪግካ ንፋስ ሓርነት ልክዕ እቲ ጨጓር ዳንጋ ሓርነት ኤርትራ ሓራ ክትከውን ኣለዋ ኢሉ ደሙ ዝኸፈለላን ዓጽሙ ዝኸስከሰላን ሃገር ልክዕ ከምቲ ትምኒቱ ክንገብራ ኩሉ ግዜ እዛ ዓመት እዚ ንዓና ይጽበየና ኣሎ እሞ ስለዚ ኣጆኻ ህዝቢ ኤርትራ ኣለና ኣብ ጎንኻ፣ ጸላእትኻ ብድሕሪት እዮም ዘለዉ፣ ምሳኻ ንዓኻ ንገዝኣካ ኣለና እዮም ዝብሉኻ። እቶም ኣብኡ ንሕና ንመርሓካ ኣለና ዝብሉኻ እዮም ጸላእትኻ እሞ ነዞም ጸላእቲ እዚኦም ናይ ኢዶም ሂብካ ልክዕ ከምቲ ጀጋኑና ኣብ ትሕቲ ጉድጓድ ዝዓረብዎ ልክዕ ከምኡ ንሳቶም ኣብ ትሕቲ ጉድጓድ ንኽኣትዉ እጃምካ ኣበርክት ይብል። ካብ ኮሎኔል ክሳብ መራሒ ጋንታ ብምሉእኩም ጸላኢና ንዓና ከጥፍእ ንኤርትራ ከጥፍእ ዓጢቑ ስለ ዘሎ ንሕና ክንገብሮ ዝግባኣና ንግበር። ርሑስ ሓድሽ ዓመትን ኣውደ ዓመትን ይግበረልና ንመላእ ህዝቢ ኤርትራ። ኣጆኻ ኩሉ ግዜ ብኣኻ ከይደቀስና ኢና ንሓድር ንሕና። ከይደቀስና ክንሓድር ከለና ከዓ ድማ እቲ ሕሰምካን እቲ መከራኻን። ስለዚ ዶብ ክሕንፀፅ ዳ ኣለዎ እምበር ዶብ ተኸፊቱ ዶብ ተዓፅዩ ንዓና ዋላ ሓንቲ ኣይኮነን። ኣብ ከምዚ ዕንክሊል እዚ ከዓ ከንብረና ስርዓት እዚ ኢሳያስ እውን ጉጅለ እዩ። ነዞም ከምዚኣ ዝኣመሰሉ ኣጥፋእትና ዝኾኑ ጉጅለ ንኸነጥፍኦም ኣብዛ ሓድሽ ዓመት ቃል ንእቶ። ተቐኒየለይ። ደጊመ ሽመይ የዕብየ ሃብተፅዮን እየ። ጨጓር ዳንጋ ከዓ ፍለጥ እቲ ክብርና ክምለስ። ስለዚ ከምዚ እየ ድብል እሞ የቐኒየለይ። ንኻልእ ዕድል ሃብኩም፣ የመስግን። የቐኒየልና ጨጓር ዳንጋ። ታንኪዩ ታንኪዩ። መደብና ቀፃሊ እዩ ክቡራት ኣሕዋት። ቀፃሊ ስለ ዝኾነ ሕጂ እውን እቲ መደብ ብኣጋጣሚ ናይ ሓድሽ ዓመት ብራድዮ ኤረና ዝተዋሃበና ዕድል ሓቢርና ምስ ሕድሪ ጀጋኑ ሩም ኮይንና ናብ ህዝቢ ነመሓላልፎ ዘለና መልእኽቲ ናይ ህዝቢ እዩ። ነዚ መልእኽቲ ናይ ህዝቢ ናትኩም መልእኽቲ ክትህቡ ትደልዩ ኢድኩም ሓፍ ኣቢልኩም እታ ዘላ 2 3 ደቂቕ 4 ደቂቕ ዕድል ክንበኩም ኢና ማለት እዩ። ኣብ ግምት እንዳኣተኹም ዋርሳይ 45 እንተዘይተጋገ ሓውና ዳንኤል ኢኻ። ዳኒ፣ ኣይ ቲንክ ናትካ እያ ሪጋ ማይክ ንዓኻ። ዋርሳይ 45 ኣለኻ ዶ? ክቡር ሓውና። ኣለኹ ኣለኹ ሓይሊ መንእሰይ። መርሓባ መርሓባ ጎን ክቡር ሓውና። ሰላማት ሰላማት ደቂ ኤርትራ፣ ሰላማት ደቂ ሓደ ልቢ፣ ደቂ እዛ ለዋህ መሬት፣ ከመይ ኣለኹም? ርሑስ ሓድሽ ዓመት ይግበረልና። ዓመተ ሰላም፣ ዓመተ ምትሕቑቋፍ፣ ዓመተ ሓድነት፣ ዓመተ ሕግን ርትዕን፣ ዓመተ ኩለንትናዊ ብልፅግና ሃገርናን ህዝብናን ክገብረልና በዛ ኣጋጣሚ ይምነይ ማለት እዩ። ቀፂለ ነዳለውቲ እዚ መደብ እዚ ኣባላት ኤርትራውያን ሕድሪ ጀጋኑና ከምኡ እውን ሬድዮ ኤረና ካብ ልቢ የመስግነኩም። ንኩላትኩም ንኩሎም እቶም ከማና ከም ኩሉ ህዝቢ ኤርትራ ሰላም ስለ ዝሰኣኑ ተሰዲዶም ዘለዉ ኣርካናት ገድሊ ኣብ ዝተፈላለየ ሃገራት ፋሕ ኢሎም ዘለዉ ገዳይም ተጋደልትና ጀጋኑና ኣባላት ኤምባሲ ላዕለዎት ሚኒስተራት ርሑስ ሓድሽ ዓመት ይኹይ ክገብረልኩም እምነ። ደቅኹም ኣብ ጎንኹም ኣለና ክብሎም እደሊ። ኣጆኹም ኣይትረብርቡ፣ ቀፅሉ፣ ንቐፅል መንገዲ ክብሎም እደሊ። ከምኡውን ንመላእ ህዝቢ ኤርትራ ውሽጢ ዓዲ ዘሎ ርሑስ ሓድሽ ዓመት። ኣብ መልእኽተይ ክኣቱ እንተ ደኣ ኮይነ ክሳብ ሕጂ ብዘይንቡር ኣካይዳ ክንከይድ ፀኒሕና። ብዝተፈላለየ እንተታት እንዳተነገረና ካብ ንቡር ወፃኢ ትሕቲ ንቡር ክንከይድ ፀኒሕና። ሕጂ ግን ኩሉ እቲ እንተታት ስለ ዝተቐንጠጠ ካብዚ ንኔው ዝኾነ ይኹን መምኽነይታ ክንቅበል ግቡእ ኣይኮነን። ካብዚ ንኔው ንዝኾነ ይኹን ነገር ክንፅመም ንቡር ኣይኮነን። በቲ ንቡር መንገዲ ክንከይድ ኩላትና ሓቢርና ክንትስእ ኣለና። ኣብ ደገ ዘሎ ህዝቢ ብምሉኡ ይኣክል ኢሉ ኣሎ። ደጋፍን ተቃዋምን ዝበሃል ፋሽኑ ወዲቑ ኣሎ። በዛ ኣጋጣሚ ክሕብር ማለት እዩ። ኣነ ኣብ ክልቲኡ ስለ ዘለኹ ይከታተሎ ስለ ዘለኹ ብምሉኡ ኩሉ ሙሉእ ህዝቢ ኤርትራ እንትፈቶም ውሑዳት ንስለ ጥቕሞም ክብሉ ሓቂ ዝሽፍኑ ወይ ከዓ ካልእ መሲሎም ወይ ካልእ ከርእዩ ዝፍትኑ ውሑዳት ሰባት ተዘይኮይኑ ኣብ ሙሉእ ህዝቢ ኤርትራ ኣብ ደገ ዘሎ ኣብ ሓደ መፂኡ ኣሎ። ይኣኽለና፣ ኣብዚ በፂሕና ኣለና ሳላ ፅንዓትና ተባሂሉ ኣሎ። ካብዚ ንኔው ግን በቲ ንቡር ኣገባብ ክንከይድ ኣብ ኤርትራ ብሞት ውላዳ እትሓዝን ብሞት ውላዳ እትነብዕ ተሓቢኣ ሓዘን ኣብ ባሕርን ሰሃራን ዝጠፍአ ውላዳ እትሓዝን ኣደ ዳግማይ ክትህሉ የብላን፣ ዳግማይ ክረኣይ የብሉን። ክሳብ ኣብ ሕጂ ተፀሚማ ህዝቢ ኤርትራ ኣብዚ በፂሑ ኣሎ። ካብዚ ንኔው ግን በቲ ርትዕን ሕግን በቲ ቅዋም ንመሓደረሉ ግዜ፣ ህዝቢ ኤርትራ መሰሉ ዝኽበረሉ ግዜ፣ ህዝቢ ኤርትራ መሰሉ ዝስማዓሉ ድምፁ ዝስማዓሉ ግዜ ክኸውን ይግባእ። ስለዚ ነቲ ኣብ ውሽጢ ዘሎ ዓዲ ብኣጋጣሚ ሬድዮ ኤረና ዝበዝሕ ህዝቢ ኤርትራ ስለ ዝከታተል ኣብ ደገ ዘሎ ህዝቢ ኤርትራ ብምሉኡ ኢድን ጓንትን ኮይኑ ኣሎ። ደጋፍን ተቃዋምን ዝበሃል ፋሽኑ ወዲቑ ብሓደ ተጠሚሩ ንኩሉ እቲ ምስ ኢትዮጵያ ዝግበር ዘሎ ኣካይዳ ይኹንን ኣሎ። እቲ ኣብ ውሽጢ ዘሎ ዓዲ እውን እቲ ክገብሮ ዝግባእ ንክገብር በዛ ኣጋጣሚ መልእኽቲ የመሓላልፍ ማለት እዩ። ነዚ ዕድል ስለ ዝተዋህበኒ ኣዝየ የመስግን። ማይክ ፍሪ። ታንኪዩ ክቡር ሓውና ዳንኤል። ብትግሬ ወይ ብዓረብ መልእኽቲ ክትሰዱ ትደልዩ ንህዝቢ ኤርትራ ቀዳምነት ክበኩም እዩ። ፕሊስ ሪጋ ሓዙ። ብዓረብ ወይ ብትግሬ፣ ብሳሆ፣ ብብሌን፣ ብዓፋር ሪጋ ሓዙ። ፕሊስ፣ መልእኽትታት ስለ ዝመጻና ዘሎ ከም ገዛ እውን ንዑ ኣብ ግምት ከነእቱ ክንግደድ ኢና። ዋላ እቶም ኣቐዲምኩም ዝተዛረብኩም ብትግርኛ ኢኹም ተዛሪብኩም፣ ካልእ ትመልክዎ ካብተን ትሽዓተ ቋንቋታት ብሄራት ሃገርና መልእኽቲ ንህዝቢ ኤርትራ ክትሰዱ ክወሃበኩም እዩ ካልኣይ፣ ሳልሳይ፣ ራብዓይ ግዜ። ታንክ ዩ። ክንቅጽል ኢና። ሓርነት ኣለኻ ኣብ ሪጋ ተዘይተጋገ፣ ክቡር ሓውና ሓርነት፣ ማይክ ንዓኻ። ታንክ ዩ፣ ታንክ ዩ። ነመስግን። መጀመርታ ብፍላይ ከዓ ኣብዚ ዓመት እዚ ተራህዋ፣ ዓመተ ቅሳነት፣ ምቁቋፍ፣ ዓመተ ምክብባር ይግበረልና ንኤርትራውያን ኣሕዋትና ብምልኦም ኣብ ደገና ውሽጥን ዘለኹም። ኣብ ረድዮ ኤረና ልሳን ህዝቢ ኤርትራ ምዃንኩም ከበሽረኩም ይደሊ። ልሳንና ክፍታሕ፣ ብፍላይ ከዓ እቲ ኢሳያስ ንእሳትን ንኣዲ ሓበሻን ዝህቦ ዘሎ ማእለያ ዘይብሉ ገንዘብ፣ ልሳን ኤርትራውያን ዓጽዩ ልሳን ኢትዮጵያውያን ዝፈትሓሉ ክዕጸወልና፣ ዝደንቆረ መንእሰያትና ቦርሳ ዝስከመሉ ዓመት ክኾነልና፣ ኣብ ማኮ ዘመን ክኾነልና፣ ዝተኣስረ ናቕፋና ተፈቲሑ ኣብ መዋእልና መዋእል ገንዘብን ዝፈሰሉ፣ ህዝብና ዝምገበሉ ክኸውን ዝኽእለሉ ዓመት ክህበና፣ ዝተመጠወ ባሕርና ተመሊሱ ኣገልግሎቱ ንህዝቡ ዝኾነሉ ዓመት ክኾነልና፣ ጥሮታ ዘይብሉ ሽማግለ ኤርትራዊ ጥሮትኡ ዝረኽበሉ ዘመን ክኾነልና፣ ግዱድ ዕስክርና ጠጠው ዝብለሉ ኮይኑ፣ መንእሰያትና ናብ ቦትኦም ተመሊሶም ወለዶም ዝጥውሩሉ ዓመት ክኾነልና፣ ስደት ጠጠው ዝብለሉ፣ መንእሰያትና ኣብ ባሕሪ ዝቕዘፍሉ ጠጠው ኢሉ ኩሊቶም ዝውሰደሉ፣ ገንዘብ ኤርትራውያን ብፍላይ ከዓ ኮላሊቶም ዝሽየጠሉ ዘመን ጠጠው ኢሉ፣ ኣስመራ ዝቕበሉ ገንዘብ መንእሰያትና ሃገሮም ዝምለስሉ ዓመት ክኾነልና፣ ጥሮታ ዘይብላ ዓዲ፣ ጥሮታ ዘይብላ ዓዲ ኮይና ዘላ ኤርትራ ኣገልግሎት ዘለዎ ሽማግለ ክህልወና፣ ኮታ ብሓፈሽኡ ንሕና ኤርትራውያን ልሳንና ተዓጽዩ ስለ ዘሎ፣ ሬድዮ ኤረና ኸኣ ልሳን ህዝቢ ምዃንኩም፣ ነቲ ኣፍ ዘይብሉ ኣፍ ክትኮኑ፣ ነቲ ዓይኒ ዘይብሉ ዓይኒ ክትኮኑ፣ ነቲ ክሰምዕ ዘይክእል ህዝቢ ኤርትራ ኣብ ባርነትን ኣብ ጭኮናን ዘሎ ኸኣ ከተጋውሕሉ፣ ብፍላይ ከኣ ነተን ኤርትራ ዘይኮና ከም በዓል እሳትን ከም በዓል ሓበሻን ዝወሃብ ዘሎ ገንዘብ ጠጠው ኢሉ ልሳን ኤርትራዊ ዝኽፈተሉ ዓመትና ኸኣ ይምነ። እንታን ክንጭንኩም ሰማዕኩም ኣማረ ምባጼ። ታንክ ዩ ክቡር ሓውና ኣማረ። ታንክ ዩ። ኦኬ፣ ተዓርያ ዶ ትኸውን ናተይ ማይክሮፎን? ተዓርያ ክትከውን ተስፋ ገብር እዛ ማይክ። ክንቅጽል ኢና ክቡራት ኣሕዋት ኣሓት ኣብ ሪጋ ዘለኹም። ደቂ ኣንስትዮ ተሳተፋ፣ ካልእ ቋንቋ ካብዚ ክንሰምዖ ዝጸናሕና ትግርኛ፣ ትግሬ፣ ዓረብ፣ ካልእ ካልእ ቀዳምነት ክህብ እየ። ኣትሊስት ከማን ምልክት ሃቡኒ። ኣብ ሪጋ ዘለኹም ዋላ ኣብ ሪጋ ዘየለኹም፣ እታ ማይክ ክትሕዝዋ ትደልዩ፣ ካብተን ትሽዓተ ቋንቋታት ንውንነን፣ ሓብትና፣ ብጀርመን ይጽናሓልና ንሱ፣ እሱ ይጽናሓልና ብጀርመን ገለ መለ። ኦኬ፣ ክንቅጽል ኢና ክቡራት ኣሕዋት። ኣብ ዝመጽሉ ግዜ ዕድል ክህቦም እየ፣ ኣዘኻኽሩኒ። ኢምፓርሻል ኣለኻ ዶ? ማይ ኤሪ ኣለኻ? ማይ ኤሪ፣ ኦኬ። ማይክ ንዓኻ ክቡራት። ኣለኹ ዶ? እስማዕ ዶ ኣለኹ ኣሕዋት? Thank you, thank you. Thank you. ኣነ ህዝቢ ኤርትራ ሲ ሰላም ሰላም ንህዝቢ እሞ ኩሉ። መጀመርያ ዮሃና ክብለኩም ደሊ፣ እዚ ገበል መንነቱ ዘፍለጠሉ ዓመት ስለ ዝኾነ ዮሃና ንህዝቢ ኤርትራ። ጀጋኑ ኤርትራ በሊዑ ዝመጸ፣ መንእሰያት ኤርትራ ዝበልዕ፣ ኣብ ትሕቲ ስውኣት፣ ናይ ስውኣት እናበለ ተሓቢኡ ዝነብር ነበረ። መንነቱ ስለ ዘፍለጠና ዓመት ብጣዕሚ ዮሃና ንህዝቢ ኤርትራ። መን ምዃኑ ዝፈለጥናሉ፣ ዘታልለና ነበረ። ርኢኹሞ ኢኹም ኣብ ግብሪ። ሕጂ ዘታልለና ነበረ ዝወጻሉ ዓመት እዩ። እቲ ዝዓበየ ነገር ተገብረ ኣብዚ ዓመት እዚ፣ እዚኦም ኣታለልቲ ደቂ ፍርቂ ክንደይ ጀጋኑ ኤርትራውያን ኣብ ዒሮዒሮ፣ ናጽነት ኤርትራ ዘምጹ ቢተወደድ ናጽነት ሓንቲ መዓልቲ ከይበልዑላ፣ ሓንቲ ዓመት ከይበልዑላ ኣብ ቤት ማእሰርቲ ዘእተወ ህዝቢ ኤርትራ ፈሊጥዎ ኣሎ። ዮሃና ክብለኩም ደሊ፣ ጽቡቕ ዓመት እዩ ዝመጻና ዘሎ ሕጂ። ኤርትራዊ ሓድነት ገይሩ ብሓደ ዓይኒ ዘታልሉ ነበሩ ተፈልጡሉ ዓመት እዩ። መንነትና ንፋለጠሉ ዓመት ስለ ዝኾነ፣ ኣጆኹም፣ ዓወትና ቀሪቡ እዩ ሕጂ። እዚኦም ገበላት በላዕቲ ጀጋኑ ተጋሕጊሖም ዝወፅሉ ዓዶም ዝኸዱሉ ግዜ እዩ። So ኣጆኻ ህዝቢ ኤርትራ፣ ዓወትካ ቀሪቡ እዩ። ጽቡቕ ዓመት ኢና ኣሕሊፍና ዘለና። ምትላል ተሪፉ እዩ ንህዝቢ ኤርትራ። ንሳ ክብለኩም እደሊ። ድሕሪኡ ኸዓ እዚ ኩሉ ብትግርኛ ዋላ ዝዛረብ ዘሎ ካብ ትሽዓተ ብሄራት ዝወፀ ህዝቢ እዩ። እቲኣ ትግርኛ ስለ ዝቐለሉ ብኡ ኢና ንዛረብ ዘለና እምበሪ ካብ ኩሉ ኢኹም ትሰምዑ ዘለኹም ናይ ትግርኛ ጥራይ ኮይኑ ኣይሰማዓኩም ህዝቢ። Thank you. Thank you ሳ ክብለኩም። Great. Thank you ማይ ኤሪ። ክንቅጽል ኢና። ኣብ ሪጋ ዘለኻ ሓውና 006 ጀምስ ቦንድ ኣለኻ ዶ? CCP። ኣለኹ ሓይሊ መንእሰይ። እንታይ እያ እዚኣ? እስኪ ቁሩብ ኣብርሃለይ። ኣነስ እስማዕ ኣለኹ። ወዲ ሓወይ፣ ላይቭ ዳይሬክት ይመሓላለፍ ኣሎ። ትስማዕ ኣለኻ? ብራድዮ ኤረና ኣጋጣሚ ናይ ሓድሽ ዓመት ምስ ሕድሪ ጀጋኑና ናይ ሎሚ ሓቢርና ንሰርሓሉ መዓልቲ ናይ ስራሕ እዩ። ንተሳተፍቲ ናይዚ ገዛ ከዓ ዕድል ተዋሂቡና ኣሎ። መልእኽትኹም ከተመሓላልፉ ንህዝቢ ኤርትራ። 3 ደቂቃ መልእኽቲ ንህዝቢ ኤርትራ ከነመሓላልፍ ብኣጋጣሚ። ኦኬ፣ መልእኽቲ ምምሕላፍ እያ ማለት እዩ። ኣነ እኮ ንሓንቲ እቲ መልእኽቲ ናተይ ንህዝቢ ኤርትራ ዘይኮነስ ነቶም ምስ በላዓ ሰብ ተጸጊዖም ዘለዉ፣ ካብ መራሒ ቦጦሎኒ ጀሚርካ ስጋብቲ ጀነራል ዘለዉ። ኣነ መጀመርያ ኣባል ቀዳማይ ዙርያ እየ። እዞም በላዕቲ ሰብ ምስኡ ተጸጊዕኩም ዘለኹም ቀስ እንዳበለት እታ ዘንጥበልኩም ዘሎ፣ በብሓደ ገይሩ ዘጥፍኣኩም ዘሎ፣ ነዚኣ ሕሰቡላ። ርእሱ ኣቕሚጡ ብርእስኹም ይጻወት ኣሎ። ሓደ ሓደገኛ ዝኾነ ተንቤናዊ። ነዚኣ ሕሰቡላ ጥራሕ እየ ክብል ዝኽእል ኣነ። በብሓደ ከጥፍኣኩም እዩ። እዚ ስኡ ኢልካ ኣብ መስኮት ቴሌቪዥን ታንኪ ጨምስ ጌርና ኢልኩም ንዓና ክሳይ ትገብሩና። እቲ ሓቅነት ጅግንነትኩም ርእሱ ቀሚጡ ብርእስኹም ዝፃወት ዘሎ ንዑ ኣርእዩና ጥራሕ ክብሎም ዝኽእል። የቐንየለይ። ታንክ ዩ። ክንቅፅል ኢና፣ ክንቅፅል ኢና። ኣዴና በጋይት ኣለኽን ዶ? ኣብ መንጎ ከዓ ደቂ ኣንስትዮ ዕድል ክንብ። ኣዴና በጋይት ጎን። ኣለኹ፣ ኣለኹ። ሓይሊ መንእሰይ ወደይ፣ thank you so much። ብሓቂ ፅቡቕ ፕሮግራም ኣዳሊኹም። እቲ መልእኽቲ ኣብ ልብና ዘሎ ነቲ ህዝብና ብዝተፈላለየ መንገዲ ይበፅሖ ይኸውን እንድዩ። እዚኣ ግን ፍልይቲ መዓልቲ ብምግባርኩም ምስዛ ትመፅእ ዘላ ሓዳስ ዓመት እቲ ከይዲ መልእኽቲ ከነሕልፍ ደስ ይብለና። የቐንየልና ሕድሪ ጀጋኑና። እታ ናይ ቴሌቪዥን ሳይት ዝበልካያ ከዓ ሬድዮ ስኒትና ድያ? ኤረና። ንዕኦም እውን ምስጋና። ብዝኾነ ራድዮ ኤረና። ሬድዮ ኤረና። Thank you, thank you። እዛ ዓመት 2019 ዓመትና ክትከውን ን18 ተምኒናያ ነርና፣ ግና ኣይኮነን ከምቲ ዝደለናዮ። ንእሽተይ ንእሽተይ ለውጢ ግን ርኢና ማለት እዩ። ግን 2019 መልእኽታ ከተሕልፈልና ን2018 ተማባፅዕ ኢልናያ ኢና። ምክንያቱ ንሳ ክትገብሮ ኣይከኣለትን ብዝተፈላለየ። 2019 ግን ኣብ ግብሪ ከተውዕሎ እያ። ህዝቢ ኤርትራ ተቓሊስካ፣ መስዋእቲ ከፊልካ፣ ዘይተፀበኻዮ ግብረ መልሲ ተረኺቡ ማለት እዩ። ንሕና ካብ ዓለም ከማና ዝተቓለሰን ዝተወፈየን ዝተሰወአን የለን። ግን ዕድልና ኮይኑ ከምዚ ዝመሰለ ስርዓት ፈርዩ ማለት እዩ። ዘይተፀበናዮ። እቶም ስውኣትና ዕልል እንዳበሉ ኣብ ሓዊ ክኣትዉ ከለዉ ህይወቶም ክህቡ ንረብሓ ህዝብን ሃገርን ኢሎም እምበር ሞት ዝመርፅ ሰብ የለን። ዝኣረገ ሰብ ኣብ 90 ዓመት ከማን ክነብር ይደሊ እዩ። ንሞት ዝመርፃ ሰብ የለን። እንኳን እዚኣቶም መንእሰያት ኣብ 18 19 ዕድመ። ዕድልና ኮይኑ ግን እዚ ኣጋጢሙና ኣሎ። እዚ ኣጋጢሙና ዘሎ ፀገም ብምንታይ ኢና ሕጂ ክንልውጦ ንኽእል? ብስምረት፣ ብሓደ ኮይንና ነቲ ፀላኢና ኣለሊና፣ መን እዩ ፀላኢና ፈሊጥና ክንቃለሶ። መልእኽቲ ይፈልጥ እዩ ሰራዊት ኤርትራ፣ ህዝቢ ኤርትራ ይፈልጥ እዩ። ግን ተጨፍጪፉ ከም ካልኣይ ዜጋ ኮይኑ ይነብር ስለ ዘሎ ነዚ ተቓሊሱ ባዕሉ ክቕይሮ ዝኽእል ሓይሊ ኣለዎ። ጥራይ እታ መዓልቲ ዘይኣኸለት ኮይና እያ መስለኒ። ንሕና ኣብዚ ደገ ዘለና ህዝቢ ብሞራልን ብማቴርያልን ብዲፕሎማስን ብኩሉ መልክዕ ክንሕግዝ ውፍያት ኮይንና ድሌትና እዩ፣ ንፅዕር ከ ኣለና። ግን እቲ ቀንዲ ለውጢ ክመፅእ ዝኽእል ካብ ውሽጢ ሃገር ስለ ዝኾነ ኣጆኻ ትባዕ እየ ዝብለካ። ነቲ ሓያል ሰራዊት ናይ ኢትዮጵያ ዝነበረ ምስቲ ኩሉ መሳርያታቱን ሓገዙን ናይ ዓለም እኳ ንዕኡ ስዒርካ ናፅነትካ ዝጨበጥካ ህዝቢ ጅግና ናይ ጀጋኑ ዛንታኻ ከይተነግረ ከሎ ብዓለም ካልእ ትራጀዲ ኣጋጢሙ ማለት እዩ። ዘይተፀበኻዮ መከራ ወዲቑና። ንእሽተይ ብንእሽተይ ከምዚ ካንሰር ቀስ እንዳበለ ዝበልዓካ ከየለለኻዮ ንነዊሕ ዓመታት ከይድካ፣ ሕጂ ግን ፈሊጥካዮ ኣለኻ ፀላኢኻ መን ከም ዝኾነ። ነዚ ብሓባር ክንቃለሶ ኣለና። ኣብ ሃገርና ሰላምን ዲሞክራስን ዲሞክራሲያዊ ዝኾነ ስርዓተ መንግስቲ ፍትሒ ዝነግሰሉ፣ ህዝብና ኣብ ሃገሩ ወናኒ ዕድሉ ዝኾነሉ፣ ኩሉ ንደቂ ሰባት ክነብሮ ዘድሊ ሕክምና፣ ትምህርቲ፣ መንበሪ ገዛውቲ፣ መግቢ፣ ካልእ ኣድላይ ነገራትን ከም ዓቕሙ ዝኽእል ስርዓት ክንተክል ክንቃለስ ኣለና። ዋጋ ክንከፍለሉ ኢና። ሕጂ እውን ብሰላም ዝመፅእ ለውጢ የለን። ግን እቲ ዋጋ ዝኽፈል ከምቲ ንናፅነት ዘጥፋእናዮ ህይወትን ዓመታትን ክኸውን የብሉን። ሕጂ ጥራይ ንሕና ክንተባዕ ኣለና ኩልና ብውሽጥን ብደገን ክብለኩም እየ ዝደሊ። ዓመተ ሰላም፣ ዲሞክራሲ፣ ናፅነት፣ ኣብ ሃገርካ ኮሪዕካ ትኸደሉ፣ ስደት ዘኸትመሉ፣ መንእሰይ ዘይጠፍኣሉ፣ ኣብ ሃገሩ ኮሪዑ ወናኒ ሃገሩ ክኸውን፣ ወናኒ ህይወቱ ክኸውን፣ ስድራ ቤት ክገብር ዝኾነሉ ስርዓት ክንተክል እዛ ዓመት 2019 ዓመትና ይግበሮ። ጅግና ህዝቢ ኢኻ፣ ጅግንነትካ ከዓ ምሳኻ ኣሎ። ጥራይ ኣየውፃእኻዮን፣ ሒዝካዮ ኣለኻ። ክወፅእ ኣለዎ እቲ ጅግንነት ሕጂ ክብል እየ ዝደሊ። ሰላምን ቅሳነትን ዘለዋ ዓመት ይግበረልና። ኣጆኹም ኣጆና፣ ኣብ ዘዘለናዮ ቦታ ኾይንና ንቃለስ። የቐንየልና ኩልኹም እዚ ዕድል እዚ ዝሃብኩምና። Thank you very much. ታንክ ዩ ኣዴና በጋይት። ታንክ ዩ። ስማዕ ኣለኹ። ኦኬ፣ ታንክ ዩ። ሓድነትና እታ መልእኽቲ ባ ናብ ጎብለል ስልኪ ሕጂ ርእዮ ኣትዩ ኣውፅኣቶ ፀኒዓ ኮምፒውተር። ኮፒ ጌርክ ስደነትና እታ ያ እንቅጽ- ኣለኹ ዝበሃል ኣብታ ሃገር ዝፈልጠኒ ህዝቢ መሊኡ ኣሎ። ኣብ ቫንኩቨር ካናዳ ከዓ ይነብር። ሙሉ በየነ ይበሃል። ክደግመልኩም፣ ብዙሓት ህዝቢ ኣብኡ ዘለኹም ትፈልጡኒ ኢኹም። ዝምሃርኩኹም ዘዕበየኹም ደቀይ መሊእኩም ኣለኹም ኣብ ደገን ኣብ ውሽጥን። የቐንየለይ። ይቃለስ ኣለኹ ከዓ ክሳዕ ሕጂ። Thank you. የቐንየልና ኣዴና ሙሉ በየነ። ታንክ ዩ ነቲ ዝሃብክንኦ መልእኽቲ ንህዝቢ ኤርትራ፣ ነቲ ዕድል ራድዮ ኤረና ዝሃበትና ብሓበራዊ ስራሕ ምስ ሕድሪ ጀጋኑና። ታንክ ዩ። ኣይትፈለያና ኣዴና በጋይት። ከምቲ ወትሩ ብሓንሳእ ሓቢርና ንቃለስ ዘለና ኣብዚ ናይ ሜድያ ቃልሲ። ኦኬ፣ ክንከይድ ኢና ክንቅጽል። መረብ 21 ሴንቸሪ ዶክተር፣ ኣይ ቲንክ ተዘይተጋገ። እስከ መረብ 21 ሴንቸሪ። ሰላም ክቡራትን ክቡራን፣ እስማዕ ኣለኹ ዶ? ሓይሊ ሓድነት። ሓይሊ መንእሰይ ትስማዕ ኣለኻ? እስማዕ ኣለኹ ዶ? ሄሎ። ኣለኻ፣ ትስማዕ ኣለኻ። ይስማዕ ኣለኹ ዶ? ኦኬ፣ ጽቡቕ ጽቡቕ። ሰላም ህዝቢ ኤርትራ ኣብ ውሽጥን ኣብ ደገን ዘለኻ፣ ብኣጋጣሚ ሓድሽ ዓመት ናይ ዮሃና መልእኽቲ የመሓላልፍ። ህዝቢ ኤርትራ ንዘይስገር ሰጊርካ ናጽነት ዝጨበጥካ ህዝቢ፣ እዚ ክትረክብ ማንም ሰብ ተጸብዮ ኣይነበረን። ኮይኑ ግና ነቲ ሓያል መኸተኻ ኣብ እዋን ብረታዊ ቃልሲ ዝፈጸምካዮ ጅግንነት ንሓርነትን ናጽነትን ንመሰልካን ድማ ተመሳሳሊ መስዋእቲ ክትከፍል ግድን ኮይኑ ኣሎ ሕጂ። ስለዚ ንሕና ዝሓለፈ 27 ዓመት ብዝተፈላለየ ፈላሊኻ ናይ ምርኣይ ወይ ድማ ናይ ፈላሊኻ ናይ ምዝራብ ሕቶታት ብዙሕ ነገራት ክኸይድ ጸኒሑ እዩ። እዚ ግን ናብ ውድቀት እምበር ናብ ዓወት ከምጽኣና ኣይከኣለን። ስለዚ ኩሉ ካብ ሕጂ ንደሓር ሓድነትና ኣትሪርና ነዚ ኣብ ሃገር ተቆጻጺርዎ ዘሎ ስርዓት ሓቢርና ክንኣልዮ እንተዘይክኢልና ሽግርና ክናዋሕ እዩ። ስለዚ ስደት ኩሉ ግዜ መፍትሒ ሽግር ኣይኮነን። ምናልባሽ ጽገናዊ ለውጢ ከምጽኣና ይኽእል። ክብረትካ ኣብ ሃገርካ እዩ። ስለዚ ኩሉና ንሕና እውን ክንገብሮ ዝግባኣና ክንገብር ኣይከኣልናን። ኣብ ስደት ኣብ ዓዲ ጓና ከርተት ንብል ኣለና። ስለዚ እዚ እኳ ብምርጫና እንተኾነ ግና መፍትሒ ክኸውን ስለ ዘይክእል ነዚ ሕጂ ብፍላይ ኣብ ውሽጢ ሃገር ዘለኹም ደቂ ሃገር ኣብ ዝሓፀረ እዋን መፍትሒ እንተዘይኣሉ ሽግርና ክናዋሕ እዩ ማለት እዩ። ስለዚ ኩሉ ኣውራጃ ይኹን ዓዲ ካይፈላለና ብሓድነትና ኣትሪርና ከምቲ ብሓድነት ንሃገርና ዘውሓስና ሕጂ ድማ ንድሕነትና ብሓድነት ከነውሕሶ ይግባኣና እዩ ዝብል ስለ ዝሰማዕኹም ክብረት ይሃበለይ ክቡራትን ክቡራንን። ደጊመ ርሑስ ሓዱሽ ዓመት ይግበረልና። ታንክ ዩ ክቡር ሓውና። ታንክ ዩ። ክንቅጽል ኢና። ኣስመራ እስከ መልእኽቲ። ኣዝማሪኖ ቁጽሪ 10 ኣዝማሪኖ። ሓድነትና ደይብ ክለኽ መልእኽቲ ናይ መንጎ ኣለኹ። My Freund aus Tübingen. ኦኬ፣ ጽቡቕ፣ ጽቡቕ። እሞ ዮሃና፣ ዮሃና፣ ዮሃና ንህዝቢ ኤርትራ። ኣነ ዘመሓላልፎ መልእኽቲ፣ እዚ ሕጂ ዘለናዮ እዋን፣ እዋን ናይ ፍትሕን ርትዕን ድሌት ዘይኮነ፣ እዋን ህላውነት። ኤርትራ ትሃሉ ዶ ኣይትሃሉ ዝብል ሕቶ ንምሉእ ህዝቢ ኤርትራ ቀሪቡሉ ኣብ ዘሎ ግዜ ኢና መልእኽቲ ናይ ዮሃና ነመሓላልፍ ዘለና። ህዝቢ ኤርትራ ንልዕሊ 30 ዓመት ሓንቲ ሕቶ ነይራ። መግዛእቲ ካብ ሃገሩ ጸራሪጉ ኣብ 1991 ክውን ዝገበረ ህዝቢ ሕጂ ብስልቲ ብኢሳያስ ዝበሃል ሰብ ነቲ ናሽናሊዝም ወቲቲ ናይ ኤርትራ ብደይ ብረት ብደይ ጥይት ንሃገር ኣብ ሓደጋ ኣትዩ ኣብ ሸተታ ገይሩ ነታ ሃገሩ ኢትዮጵያ ኢሉ ዝዛረበላ ዘሎ ሕጂ ባዕሉ የረክባ ስለ ዘሎ፣ ሕጂ ንሕና ንሃሉ ዶ ኣይንሃሉ ዝብል ሕቶ ኣብ ደገን ኣብ ውሽጥን ኮይና ብሓደ ድምፂ ክንምልሶ እዋናዊ ሕቶ እዩ ኢለ መልእኽተይ ዘመሓላልፍ። ብዝኾነ ኣጆኹም ኣብ ደገን ኣብ ውሽጥን ዘሎ ህዝቢ ኤርትራ፣ 2019 ከዓ ዘመነ ራህዋ ናይዚ ታሪኻዊ ፍጻሜ ክትኮነልና እንዳተመነኹ፣ ዮሃና፣ ደጊመ ዮሃና። ሰላምታ ከቕርብ እኽእል ድየ ሽኮርተቲኖ? ንመሳርሕትኻ ሰላምታ ከቕርብ ይፍቀደኒ ድዩ? ፍቀድ ድዩ ሰላምታ ከቕርብ ሽኮርተቲኖ? ኤኒታይም ኦኬ። እሞ ነቲ ወዲ ገዛውተይ ኣብ ሹቕ ማለት እዩ፣ ወዲ ገዛውተይ ኣብ ፓራዲዞ፣ ወዲ ገዛውትኻ ቢንያም ስምኦን፣ ካብ ኣዝማሪኖ 10 ወይ ድማ በትኖም ተኽላይ ዝበሃል ሰብ ሰላምታ ኣብፅሓለይ። እታ መደብ ናይ ዕላል ምስ ንጉስ ዓርከይ ብጣዕሚ እየ ዝፈትዋ። ብኣኽብሮት ሰላምታ ኣብፅሓለይ። ጎረቤትካ መተዓቢትካ ኣብ ሹቕ እዩ በሎ። ሬፈረንስ ክትኮኖ እንዳ ኣቦይ ፀጋይ ሓጋይ፣ እንዳ ኣቦይ ተወልደ ኮንጎ፣ እንዳ ኣቦይ ስምኦን ምስ ኮምብላሴኖኦም ከዓ እዚኦም ዘዕበዩና እዮም እሞ ሰላምታ ኣብፅሓለይ ይብለካ ኣለኹ ሽኮርተቲኖ። Fröhliche Weihnachten, fröhliches neues Jahres, Gruß von mir für alle Freunde in Gippingen, Esslingen, Stuttgart, Frankfurt, Kassel. Thank you, ሸኾርተቲኖ፣ ብጣዕሚ ጽቡቕ መደብ። ታንክ ዩ፣ ታንክ ዩ በትኖም፣ የቐንየልና በትኖም። ኦኬ፣ ክንቅጽል ኢና። እወ ንሓድነት ሰሚዕካ ኣለኻ እታ ሽማ። ክንቅጽል ኢና። ኖህ ኣለኻ ዶ ክቡር ሓውና? ኖህ፣ ኖህ ኣብ መንጎ ዓንቲ ወይ እንታይ ሓቲተ ነይረ መስለኩም? ብዝተፈላለየ ቋንቋ መልእኽቲ ክትሰዱ ትደልዩ፣ ብትግሬ፣ ብዓረብ፣ ብዓፋር፣ ብብሌን፣ ብሳሆ፣ ብሕዳርብ፣ ብኹሉ ኮታ ቀዳምነት ክንበኩም ኢና ንህዝቢ ኤርትራ መልእኽቲ ክሰዱ ዝደልዩ። ኖህ ናትካ እያ ማይክ። ስማዕ ኣለኹ ዶ ሓይል መንሰይ? ስማዕ ኣለኹ ዶ ጋይስ? ጽቡቕ ትስማዕ ኣለኻ። ኦኬ፣ ኦኬ፣ ታንክ ዩ። መጀመርያ የቐንየልና ነዚ ፕሮግራም እዚ ኣዳሊኹም፣ ኣብ ደገ ዘሎ ህዝቢ ኤርትራ ምስ ህዝቡ ኣብ ውሽጢ ህዝቢ ኤርትራ ዘሎ ዝገበርኩም ንኩላትኩም። ብምቕጻል ኣነ ብምኽንያት ሓድሽ ዓመት 2019 ንምሉእ ህዝቢ ኤርትራ ዓመተ ሰላምን ዓመተ ረሃዋን ዓመተ ሕግን ዓመተ ስርዓትን፣ ስደት ኣብቂዑ መኣዲ ስድራ ቤት ኣብ ሓደ ትበልዓሉ፣ ህዝቡ ቀሲኑ ኣብ ገዛእ መሬቱ ዝነብረሉ ዓመት ክትኮነሉ እናተመነኹ መልእኽተይ ከመሓላልፍ። ህዝቢ ኤርትራ ከምቲ ኩሉ ሙሉእ ቃልሱ ህይወቱ ወፍዩ፣ ብዕራዩን ላሙን ከይተረፈ ንሙሉእ ንናጽነት ኢሉ ህይወቱ ዘበጀወ፣ ብኸምኡ መጠን ካብ ሙሉእ ናፅነቱ ዝጨበጠ ህዝቢ ኤርትራ ሎሚ ነዚ ኣብዚ በፂሕናዮ ዘለና ግዜ ነዚ ኩነታት እዚ ንክርኢ ወላ ሓደ እኮ ሕልሚ እንተዘይነበሮ ኣጋጣሚ ኮይኑ ግን ነዚ ኩነታት እዚ ክንርኢ ኣብቂዕና ኣሎ ማለት እዩ። ንኩሉ ህዝቢ ኤርትራ ነቲ ከቢሩሉ ዝነበረ ግዜ ሎሚ ብዝኸዶ ቦታ ሓሲሩሉ ዘሎ ግዜ እዩ ማለት እዩ። እዚ ከዓ ብባዕዲ ዘይኮነ፣ በቲኦም ባዕዳውያን ዘይኮኑ፣ በቲኦም ትማሊ ኣሕዋትና ዝበልናዮም፣ ተቃሊሱ ዝኣተወ፣ ሙሉእ ናትና ውላድና እዩ ዝበሎ ህዝቢ ኤርትራ ከምዚ ዓይነት ግፍዒ ክበፅሖ ወላ ሓደ ኣብ ሕልሚ ናይ ዝኾነ ውልቃዊ ዜጋ ህዝቢ ኤርትራዊ ኣይነበረን ማለት እዩ። እዚ ኮይኑ ከዓ ሎሚ ህዝቢ ኤርትራ ተበቲኑ ነብር፣ ኣብ ዝኾነ ኣብ ወፃኢ ይኹን ኣብ ኤሮጳ ይኹን ኣብ ሱዳን ይኹን ኣብ ኢትዮጵያ ብምሉእ ተበቲኑ ይነብር ኣሎ ማለት እዩ። እቲ ዝተረፈ መንእሰይ ከዓ ኣብ ጎዳጉዲ፣ ኣብ ዒራቅ፣ ኣብ ዓዲ ኣቤቶ፣ ኣብ ኩርቤታት ዓላን ማይ ዓይንን ዝበሃል ብምሉእ ተኣሲሩ፣ ሙሉእ ህዝቢ ኤርትራ ብሪብሪብ ኢሉ መንእሰይ ዝበሃል ዘይብሉ ዓዲ ኩሉ ከተማታት ይኹን ገጠራት ኤርትራ በረውረው ኢሉ ወላ ሓደ ሰብ ከም ዘይብሉ ሙሉእ ህዝቢ ኤርትራ ትከታተሎ ኣለካ እሞ ነዚ ዝኸይድ ዘሎ ኩነታት ከዓ ሎሚ እቲ ቃልሲ እውን ቃልስኻ ምዃኑ ወይ ሓደ ስርዓት ወይ ሓደ ፓርቲ ህዝባዊ ግንባር ጥራይ ዘይኮነ ሙሉእ ህዝቢ ንስኻ እውን ቃልሲ ናትካ ስለ ዝነበረ እዚ መሰል እዚ ናትካ ምዃኑ፣ እዚ ዋንነት እዚ ዋንነትካ ምዃኑ፣ ዝኸይድ ዘሎ ጉዳይ ጉዳይካ ምዃኑ ኣሚንካ ክትሓትትን መሰልካ ከተረጋግፅን ንዝኸይድ ዘሎ ነገራት ብሸፈጥን ብኩሉ ብምስጢራትን ዝኸይድ ዘሎ ኣብ ዝኾነ ኣኼባታትካ ሓቲትካ መሰልካ ከተረጋግፅ በዚ ለበዋይ ከመሓላልፍ እደሊ። በዚ ዘሎ መንእሰይ ከዓ ምሳኻ እዩ ዘሎ፣ ብጎንኻ ኣሎ። ንኩሉ ግዜ ንስኻ ሰላም ክትረክብ፣ ስነ ስርዓትን ሕግን ቅዋምን ዝመልኦ ሃገር ኮይኑ ክትቅል በዚ ዝተፈላለየ መንእሰይ ቃልሱ እንዳካየደ እዩ እሞ ንኩሉ ህዝቢ ኤርትራ ዮሃና ይብል ደጋጊመ። ኦኬ፣ ሕራይ። ኣያና ኤነርጂ ኣለካ ዶ? ኣያና ኤነርጂ፣ ሓይሊ መንእሰይ የለኻ እንዲኻ ኣብ መድረክ ክብርካ። ኦ፣ ሬድ ኦፍ ፀኒሑ። ዋላ ኣነ እየ ዘይሰምዖ ዘለኹ። ኣያና ኤነርጂ። መን እዩ ኣነ ሬድ ኣልየሉ ሰብ ከዓ ገብረሉ። ኣያና ኤነርጂ እንድሕር ኣለካ። የለን ሓይሊ መንእሰይ? ቀይሕ፣ ቀይሕ። እወ፣ ታሩን ኩላ። ኦኬ። ሶሪ፣ ሓድነትና፣ ኣለኺ ትስምዒ ኣለኺ። ኣቦና ኤነርጂ ኣነ ክሳይ ገይረ ዝኸውን። ጎን፣ ኣቦና። ሕጂ ኸ፣ ሕጂ ኸ ዝባደባዶ ዘሎ፣ ሕጂ ኸ የለኻን? ኣለኹ፣ ግርም። እዚ ናይ ሎሚ ምሸት ፕሮግራም ከም ናይ መንእሰያት ኣዘራርባ ዋው እዩ ዘብለካ። ዋው፣ ህዝብና ክራኸብ ምግባሩ። ስለዚ በዚ ኣጋጣሚ ንረድዮ ኤረና ብጣዕሚ የመስግኖም። ሕድሪ ጀጋኑና ከዓ ከምቲ ኣመልኩም፣ ከምቲ ኣመልና፣ ከምቲ ሽምና፣ ሕድሪ ጀጋኑና እዚ ክንገብር ምብቃዕና ብሓቂ ሞጎስ ይስምዓኒ። መልእኽተይ ከመሓላልፍ ኮይነ ናይ ብሓቂ ህዝቢ ኤርትራ ኣብ ደገን ኣብ ውሽጥን ዘለኻ ኣማኒካ ርሑስ በዓል ልደት ኣብጽሓካ። ንኹሉ ህዝብና ከዓ በዓል እዚ ዓመት እዚ ህዝባዊ ስልጣን እትጓነጸፈሉ፣ ባዕልኻ ዝቐረጽካዮ ቅዋም ተጽድቐሉ፣ ማለት ግዝኣተ ሕጊ እተንግሰሉ፣ ራህዋ፣ ቅሳነት፣ ብርሃን፣ ሰላም ክኾነልካ፣ ክኾነልና ካብ መዓሙቕ ልበይ ትምኒተይ እናገለጽኩ፣ ልዕላውነት ሃገር፣ ሓድነት ህዝቢ ኣጠንኪርና፣ ባዕልና ዘውጻእናዮ ሃገር ባዕልና ከዓ ነዚ ውልቀ መላኺ ኣልጊስና ስልጣን ባዕልኻ ኣብ ኢድካ እትጭብጠሉ ጽውዒት ንኹሉ ህዝቢ እዩ። እዚ ንኹላህና ብዘይ ኣፈላላይ ከምቲ መንእሰያት ክብልዎ ዝጸንሑ ኣብዚ እዋን እዚ ጽውዒት ሃገር እዩ። እታ ናጽነት ብደምና ብዓጽምና ዘምጻእናያ ኣብ ዘይቦታኣ ከቐምጣ ዝፍትን ዘሎ ስርዓት እምቢ እንብለሉ፣ እምቢ፣ እምቢ እንብለሉ፣ ካብ ጸልማት ናብ ብርሃን እንሰጋገረሉ፣ ኮታ ህዝቢ ኤርትራ፣ እስኻ እንዲኻ መምህር ናይ ናጽነት፣ እስኻ እንዲኻ መምህር ናይ ሰላም፣ ናይ ፍቕሪ። ሃየ ደኣ ተንስእ፣ ተበራበር። ኩሉ ብኢድካ እዩ። ባዕልኻ ኣምጺኻዮ፣ ባዕልኻ ኸኣ ኣልጊስካ፣ እቲ ቦታ ናይ ሕግን ስርዓትን ክትተክል ኣብ ኢድካ እዩ ዘሎ። ሃየ ተበራበር። ሓድሽ ዓመት ናይ ኩላህና ብሰላም እንነብረሉ፣ ኣብ ሃገርና ኮይንና እንዝትየሉ ይግበረልና። የቐንየለይ። ሓንሳብ፣ ሓንሳብ። ምእንቲ ነቲ ሕድሪ ጀጋኑና ኣጸቢቑ ከብል፣ ኣነ ኤነርጅያ ሓደ ኢለ ዝኣቱ፣ ሽመይ ፍትው ክፍለ ይበሃል፣ ኣብ ስዊዘርላንድ እየ ዝቕመጥ፣ ኣባል ናይ ሕድሪ ጀጋኑና ከኣ እየ። የቐንየለይ። ኦኬ፣ ሓይሊ መንእሰይ ክቡር ሓው ድምፂ። ኣዴና ጂጂ ኣብዚኣ ዓንተወይ ነርኪ መስለኒ እሞኒ ኢድኪ ሓፍ ኣቢልኪ፣ ኮፍ ኣቢልኪ፣ ቁሊሕ ኣይበልናክን እሞኒ ኢድኪ ሓፍ ተተብልያ ፅቡቕ ነይሩ። ከምኡ እውን እቶም ድሒርኩም ትኣትዉ ዘለኹም፣